ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣማኑኤል ግርማየ። ሰላም ክቡራት ሰማዕቲ ራድዮ ኤረና። ናይ ሎሚ ሰሉስ 22 መስከረም ፈነወና ተኸታታሊ ዛንታ ኢማኩሊ መበል 20 ክፋሉን ሰሙናዊ መደብ ስፖርትን ክህልወና እዩ። ቅድሚ እዚ ሰሙናዊ መደብ እዚ ኣብ ጉዳይ ማእሰርትን ስደትን ኦርቶዶክስ ተዋህዶ ቤተ ክርስቲያን ኤርትራ ዘድሃበ ቃለ መጠይቕ ምስ ጸሓፊ ሃገረ ስብከት ሰሜን ኣሜሪካ ቀሺ ገብረ ሚካኤል ዮሃንስ ኢና ሰሪዕናዮ ዘለና። ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ብኽብሪ እናዓደምና ዜና ከነቐድም ኢና። ፈለማ ኣርእስታቱ። ኣቡነ እንጠንዮስ ካብ ምሩኽ ዝኸፍአ ህይወት እዮም ዝነብሩ ዘለዉ ክብሉ ጸሓፊ ሃገረ ስብከት ሰሜን ኣሜሪካ ቀሺ ገብረ ሚካኤል ዮሃንስ ገሊጾም። ኤርትራ ካብ 24 ክሳብ 27 መስከረም ኣብ ዝካየድ መበል 87 ሻምፒዮን ቅድድም ብሽክለታ ዓለም ብደቂ ተባዕትዮ ጥራይ ክትሳተፍ እያ። ቦትስዋና ልዕሊ 300 ሓራምዝ ብሃንደበት ዘጽነተ ምስጢር መርዚ ሰበባ እዩ ተባሂሉ። ሬድዮ ኤረና። ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ወቅዱስ ኣቡነ እንጠንዮስ ካብ ምሩኽ ዝኸፍአ ህይወት ይነብሩ ምህላዎም ጸሓፊ ሃገረ ስብከት ሰሜን ኣሜሪካ ቀሺ ገብረ ሚካኤል ዮሃንስ ገሊጾም። ቀሺ ገብረ ሚካኤል ብዛዕባ ምእሳርን ስደትን ኦርቶዶክስ ተዋህዶ ቤተ ክርስቲያን ኤርትራ ኣመልኪቶም ምስ ራድዮ ኤረና ኣብ ዘካየድዎ ቃለ መጠይቕ፣ መንግስቲ ካብ እዋን ናጽነት ኣትሒዙ ነታ ቤተ ክርስቲያን ኣብ ትሕቲ ቁጽጽሩ ንምእታው ከም ዝሰርሐ ብምዝኽኻር፣ ስዒቡ ዝመጸ ማእሰርትን ምግፋዕን እውን መቐጸልታ ናቱ ምዃኑ ኣረዲኦም። ብዛዕባ ሃለዋት ኣቡነ እንጠንዮስ ኣመልኪቶም ዝሃብዎ ሓበሬታ ድማ፣ ድሕሪ እቲ ብቪድዮ ንህዝቢ ዘመሓላልፍዎ መልእኽቲ፣ እቶም ፓትርያርክ ናብቶም ኣውራ መሳርሒ መንግስቲ ዝኾኑ ኣቡነ ሉቃስ ተረኪቦም፣ ዳግም ምስ ዝኾነ ኣካል ከይራኸቡ ሃለዋቶም ከም ዝጠፍእ ከም ዝተገብረ ኣመልኪቶም። ብፁዕ ወቅዱስ ኣቡነ እንጠንዮስ ኣብ ትሕቲ ጸላኢ እዮም ወዲቖም ዝበሉ ጸሓፊ ሃገረ ስብከት ሰሜን ኣሜሪካ፣ ካብ ምሩኽ ዝኸፍአ ህይወት ይነብሩ ምህላዎም ኣስሚሮም። ክቡራት ሰማዕትና፣ ምሉእ ትሕዝቶ ናይቲ ምስ ጸሓፊ ሃገረ ስብከት ሰሜን ኣሜሪካ ቀሺ ገብረ ሚካኤል ዮሃንስ ዝተኻየደ ቃለ መጠይቕ ድሕሪ ዜና ከነቕርቦ ኢና። ኤርትራ ኣብቲ ካብ ሓሙስ 24 ክሳብ ሰንበት 27 መስከረም ኣብ ኢጣልያ ዝካየድ መበል 87 ሻምፒዮን ቅድድም ብሽክለታ ዓለም ክትሳተፍ እያ። ኣህጉራዊ ማሕበር ቅድድም ብሽክለታ ዓለም ማለት UCI በዚ ዘርግሖ ሓበሬታ መሰረት፣ ንኤርትራ ወኪሎም ኣብዚ ቅድድም ክሳተፉ ተረቒሖም ዘለዉ ሰለስተ ተቐዳደምቲ ናትናኤል ብርሃነ፣ መርሃዊ ቅዱስን ኣማኑኤል ገብረ እግዚኣብሄርን እዮም። እዞም ምስ ዝተፈላለያ ክለባት ዓለም ተጠርኒፎም ዝርከቡ ፕሮፌሽናል ተቐዳደምቲ ብዝያዳ ኣብቲ ዓርቢ ዝሰላሰል 46 ኪሎ ሜተር ርሕቀት ዘለዎ ናይ ውልቂ ውድድር ክሮኖሜተር፣ ከምኡውን ንሰንበት ተሰሪዑ ዘሎ ናይ 259 ኪሎ ሜተር ርሕቀት ዝሽፍን ፈታኒ ናይ ጽርግያ ቅድድም እዮም ክጽመዱ። ኣብዚ ናይ ሎሚ ዓመት ሻምፒዮን ቅድድም ብሽክለታ ዓለም ኤርትራ ደቂ ኣንስትዮ ተቐዳደምቲ ኣይክትልእኽን እያ። እዚ ናይ ዓለምና ጎባልል ዝኾኑ ተቐዳደምቲ ዝወዳደርሉ ናይ ሎሚ ዓመት ሻምፒዮን ቅድድም ብሽክለታ ዓለም ኣብ ስዊዘርላንድ ክካየድ ተመዲቡ እኳ እንተነበረ፣ እታ ሃገር ብሰንኪ ለበዳ ኮሮና ቫይረስ ዘውጽኣቶ ልዕሊ 1000 ሰባት ከይተኣኻኸቡ ዝእግድ ኣዋጅ ጸኒዑ ብምህላው ግን ኣብ ኢጣልያ ክካየድ ተወሲኑ። ብሰንኪ ለበዳ ኮሮና ቫይረስ ተቋሪጹ ዝጸንሐ ንጥፈታት ቅድድም ብሽክለታ ዳግም ድሕሪ ምጅማሩ፣ ምስ ዝተፈላለያ ክለባት ተጠርኒፎም ዝርከቡ ሓያሎ ኤርትራውያን ፕሮፌሽናል ተቐዳደምቲ ኣብ ብዙሕ ውድድራት ተጸሚዶም ዝነኣድ ውጽኢታት ኣብ ምምዝጋብ እዮም ዝርከቡ። ክቡራት ሰማዕቲ፣ ብዛዕባ እዝን ኩዕሶ እግርን ዘጠቓለለ ሰፊሕ ትሕዝቶ መደብ ስፖርት ኣብ ናይ ሰዓት እዚ ትሕዝቶና ክቐርብ ምዃኑ ኣቐዲምና ነዘኻኽረኩም። ኣብ ቦትስዋና ኣብ መጀመርያ እዚ ዓመት እዚ ኣስታት 330 ሓራምዝ ብሃንደበት ዘጽነተ ምኽንያት መንቀሊኡ ሰበባ ምዃኑ መንግስቲ እታ ሃገር ኣፍሊጡ። እቲ መንግስቲ ትማሊ ሶኒ 21 መስከረም ኣብ ዘርግሖ ሓበሬታ፣ ብዝተኻየደ ምርምራዊ መጽናዕቲ ጠንቂ ሞት ሓራምዝ ሰበባ ዝመረዞ ማይ ስለ ዝሰተዩ ምዃኑ ኣረጋጊጹ። በቲ ሳይኖባክቴርያ ዝተሰምየ ታህዋስ ብዘይካ ሓራምዝ ካልእ እንስሳታት ከም ዘይሞቱ እዩ ተሓቢሩ። ኣብ ዓለምና ዝበዝሑ ሓራምዝ ከም ዘለውዋ ዝንገረላ ቦትስዋና፣ ጃምላውን ሃንደበታውን ሞት ኣማኢት ሓራምዝ ኣሻቒሉ እዩ ጸኒሑ። ኣብ ቦትስዋና ኣስታት 130,000 ሓራምዝ ከም ዘለዉ ጸብጻባት እታ ሃገር የመልክቱ። ክቡራት ሰማዕትና፣ ዜና ተፈጺሙ ኣሎ። ከምቲ ኣብ መእተዊ መደብናን ዜናን ዝሓበርናኩም፣ ቀጺሉ ኣብ ጉዳይ ማእሰርትን ስደትን ኦርቶዶክስ ተዋህዶ ቤተ ክርስቲያን ኤርትራ ዘድሃበ ቃለ መጠይቕ ምስ ጸሓፊ ሃገረ ስብከት ሰሜን ኣሜሪካ ቀሺ ገብረ ሚካኤል ዮሃንስ ክህልወና እዩ። ሓረጉ ቀለታ ኣዘራሪባቶም ኣላ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ክቡራት ሰማዕቲ ሬድዮ ኤረና፣ ምሳይ መስመር ቴሌፎን ዘለዉ ጸሓፊ ሃገረ ስብከት ሰሜን ኣሜሪካ ኣቦይ ቀሺ ገብረሚካኤል ዮሃንስ ካብ ኣትላንታ ሕቡራት መንግስታት ኣሜሪካ እዮም። ኣቦይ ቀሺ፣ ዕድመይ ኣኽቢርኩም ፍቓደኛ ስለ ዝኾንኩም ክብረት ይሃበለይ፣ የቐንየለይ። ሓጻር ሕቶ እያ ደላ። ብኣጋጣሚ ነዚ እሱራትና ንዝክረሉ ዘለና ቅነ፣ እቲ ኣብ ልዕሊ ኦርቶዶክሳዊት ቤተ ክርስቲያን ዝወረደ ማእሰርትን ማሕዩር ናይ ገዛን ዘጠቓለለ ግፍዕታት ኣሕጽር ኣቢልኩም ክትገልጹለይ እየ ደልየ። ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። የቐንየለይ ሓረጉ፣ ነዚ ዕድል እዚ ዝሃብኩምና ሬድዮ ኤረና ኩልኻትኩም ብጣዕሚ ነመስግን። በብግዚኡ ህዝብና ንምርዳእ ዘሎ ኩነታት ንምግላጽ ትገብርዎ ዘለኹም ኣገልግሎት እግዚኣብሄር ይባርኽኩም። እቲ ናይ ጉዳይ ቤተ ክርስቲያንና ክንሰግር ካልእ ምናልባት ከይገፍሓና፣ ብመሰረቱ እታ ቤተ ክርስቲያን ካብ ንግሆ፣ ካብ መጀመርታ፣ ካብታ ናጽነት ክወን ኣብ ዝበለትላ ሰዓት፣ ሙሉእ ብሙሉእ ኣብ ትሕቲ እቲ መንግስቲ ንምውዓል እዩ እቲ ዝተኻየደ ከቢድ ጸገማት ማለት እዩ። እዛ ናይ ሎሚ ኣተኩሮና፣ እቲ ኣብ ልዕሊ እቲ ህዝቢ ኤርትራ ዝወረደ ብሓፈሻ፣ ኣብ ልዕሊ ነፍሲ ወከፍ ሃይማኖት ዝወረደ ማእሰርትን ግፍዕን ስለምንታይ እዩ ኣብ ዝብል ሕቶ ኢና ኣተኲርና ዘለና እሞ፣ እቲ ኣብ ልዕሊ ኦርቶዶክሳዊት ቤተ ክርስቲያን ዝወረደ ማእሰርትን ጭውያን እንታይ ይመስል? ስለምንታይ እዩ ኸ? ስለምንታይ እዩ ከምኡ ኣብ ልዕሊ እታ ቤተ ክርስቲያን ተፈጺሙ? እታ ቤተ ክርስቲያን ኩሉ ከም ዝፈልጦ ኣብ ትሕቲ መግዛእቲ ኢትዮጵያ እያ ጸኒሓ። ካብ መሰረቱ፣ ቅድሚ መግዛእቲ ኢትዮጵያ እውን እንተበልና ኣብ መግዛእቲ ግብጺ እያ ጸኒሓ። ካብ መግዛእቲ ግብጺ ናብ መግዛእቲ ኢትዮጵያ፣ ካብ መግዛእቲ ኢትዮጵያ ነጻ ምስ ወጸት ምንም ዘይብላ ድኻ ቤተ ክርስቲያን፣ ወላ ሓንቲ ዘይብላ፣ ሓደ ጳጳሳ፣ ቤት ጽሕፈት ዘይብላ ንእሽቶ ድኻ ቤተ ክርስቲያን ኮይና እያ ጸኒሓ ማለት እዩ። ስለዚ ኣብቲ እዋን እቲ፣ እቲ ዝነበረ ጸገም እቲ መንግስቲ ክሕግዝ እየ ኢሉ ኣትዩ። ዝሃበ ሰያብ ለኣኸ ስለ ዝበሃል ከኣ፣ ምሃብ ምስ መጸ፣ ድጎማ ምስ መጸ፣ ደሞዝ ምጽባይ፣ ገንዘብ ምጽባይ ምስ መጸ፣ ሙሉእ ብሙሉእ እታ ቤተ ክርስቲያን ኣብ ትሕቲ ቁጽጽር መንግስቲ ኣትያ ማለት እዩ። ድሕሪ ናጽነት እየ ዝዛረብ ዘለኹ፣ ሙሉእ ትሕቲ ቁጽጽር መንግስቲ ኤርትራ ኣትያ ማለት እዩ። ኣብ ዝተፈላለዩ ቦታታት ዝነበሩ ነቲ መንግስቲ የርብሑ እዮም፣ ምስቲ መንግስቲ ቀጥታ ርክብ ኣለዎም ዝበሃሉ ኣብ ዝለዓለ ጽፍሕታት ቦታታት ከኣ ክምደቡ ጀሚሮም ማለት እዩ። ባጀት ዝወሃበካ ብመጠን እቲ ንስኻ ዘለካ ተኣማንነትን ብእኡ መጠን እዩ ዝወሃቦ ነቲ ቤተ ክርስቲያን ማለት እዩ። ስለዚ ሙሉእ ብሙሉእ ኣብ ትሕቲ ቁጽጽር ናይቲ መንግስቲ ኤርትራ ምስ ወደቐት፣ ድሕሪኡ ናይ ጳጳሳት ምሻም መጺኡ፣ ጳጳሳት እውን ኣብቲ እዋንቲ ከምቲ ዝበልኩኺ ኣብ ትሕቲ መግዛእቲ ስለ ዝነበርና፣ ዘመናዊ ትምህርቲ ዘጠቓለሉ ጳጳሳት ስለ ዘይነበሩና፣ ከካብ ገዳሙ መጺኦም ነዞም ጳጳሳት ንነፍሲ ወከፎም ካብ ገዳም እዮም መጺኦም። መኪና፣ ትረፍ መኪናስ በቕሊ እውን ኣይነበረቶምን። መሳኪን ናይ ጸሎትን ናይ ገዳምን ደኣ እምበር ዝፈልጥዎ ነገር ኣይነበሮምን። ዝሃበ ሰያብ ለኣኸ ኢለኪ ስለ ዝተዋሃብና፣ ስለ ሙሉእ ብሙሉእ ደሞዞም፣ መኻይኖም፣ ገለ መሊኦም ምስ ተዋሃበ፣ እዚ መንግስቲ ካብ ሰማይ ዝወረደ ረዳኢ፣ ዳግማይ ቆስጠንጢኖስ ክሳብ ዝበሃለሉ ዘመን በጺሑ ማለት እዩ። ድሒሩ እታ ቤተ ክርስቲያን ልክዕ ከም ደቂሱ ዝጸንሐ ክትበራበር ምስ ጀመረት፣ እቲ ተጽዕኖታት ምስ በዝሐ፣ ዋእ፣ ናበይ ኢና ንኸይድ ዘለና? እንታይ እዩ ኣብ ትሕቲ ምሉእ ምቁጽጻር መንግስቲ ወዲቕና ኣለና? ምስ ተባህለ፣ ነቶም መንቋሕቋሕታ ዘለዎም ኣብኣ ዝነበሩ ጳጳስ ሓደ ዝተማህሩ ብጽፍሮም ኣብ ወጻኢ ሃገራት ዝተማህሩ ኣቡነ መቃርዮስ እዮም ነይሮም። ብቐጥታ ብትእዛዝ ደብዳቤ፣ እቲ ትእዛዝ ደብዳቤ ኣለና፣ ካብ ኤርትራ ክትወጽእ ተወሲኑ ኣሎ ዝብል ደብዳቤ በጺሕዎም ማለት እዩ። ብቐጥታ ንሱ ንዕኦም ኣይኣሰርዎምን፣ ወጺኦም። ኣሜሪካዊ ዜግነት እውን ስለ ዝነበሮም፣ ካልእ ናዕቢ እውን ከይለዓል ግዲ ተፈሪሑ፣ ብቐጥታ ውጻእ ተባሂሎም ካብ ኤርትራ ተሰጒጎም ወጹ ማለት እዩ። ነቶም ዝተረፉ ምሁራት ዝበሃሉ ናይታ ቤተ ክርስቲያን ቀልጢፎም እሪ፣ እሪ፣ እሪ ኣቢሎም፣ ቅይድ፣ ቅይድ ኣቢሎሞም፣ እኒሀለካ 16 ዓመቶም፣ 15 ዓመቶም ኣብ ቤት ማእሰርቲ ይበልዩ ኣለዉ። በዓል ቀሺ ዶክተር ፍጹም፣ በዓል ቀሺ ዶክተር ተኽለኣብ፣ በዓል ቀሺ ገብረመድህን፣ በዓል መርጌታ ይትባረኽ፣ ነቶም ካልኦት ከኣ እዚ ከምዚ እዩ፣ እዚ ከምዚ እዩ እንዳበልካ ካብቲ ቤተ ክርስቲያን ምስጓግ፣ ነቲ ዓይኑ ዘንቁሕ ዘበለ ኩሉ ምስጓግ። ስለምንታይ እዮም ከምኡ ስጉምቲ ወሲዶም? እታ ቤተ ክርስቲያን እንተ ደኣ ተንቀሳቒሳ፣ እንተ ደኣ ዓገብ ክትብል ጀሚራ፣ ድኻ ተበደለ፣ ፍትሒ ጎደለ ክትብል ጀሚራ፣ ሓይሊ ኣለዋ ከተስምዕ ትኽእል እያ። ብዝሒ ኣለዎ እቲ ህዝቢ ኣማንያ። ስለዚ እዚ ንምዕጻው እዩ እቲ ነገር ኣብ ካልእ ምእንቲ ክትህውትት፣ ነንሓድሓዲኡ ከዓ ከም ዝፈላለ፣ ንስኻ ከምዚ ኢኻ፣ ንስኻ ከምዚ ኢኻ እናተባህለ፣ እቶም ከምቲ ዝበልኩ እቶም ጳጳሳት ከዓ ሽማግለታት ስለ ዝኾኑ፣ እዚ እቲ መነባብራ ናይ ዓለም ስለ ዘይፈልጥዎ፣ እቲ ፖለቲካ መገዲ እንታዮም ስለ ዘይኮነ፣ ደገምቲ ዳዊት ስለ ዝኾኑ ግዳይ ገይሮሞም ማለት እዩ። ሕንጉጉ ኣሎ ዝዓይነቱ፣ ገለ ኣሎ ተጠንቀቑ፣ ወያኔ ኣትዮምና ኣለዉ ብቤተ ክርስቲያን፣ ሲኣይኤ ኣትዮምና ኣለዉ ብቤተ ክርስቲያን፣ መናፍቃን ኣትዮምና ኣለዉ ብቤተ ክርስቲያን፣ ተጠንቀቑ እናበሉ ንዓቶም ከዓ ነዛ ንርእሶም እውን ደቂሶም ዘይሓድሩላ መገዲ ክእትውዎም ጀሚሮም። ዳርጋ እሱራት እዮም። እቶም ፓትርያርክ ምስ መፁ ግን ፅንዕ ኢሎም መንግስቲ ነፃ ይግደፈና፣ ዋላ ለሚና ክንበልዕ ንኽእል ኢና፣ እታ ናቱ ትኳቦ ከምቲ ኣቦታትና ዝብልዎ እንታይ ገንዘብ እንታይ ዝልቃሕሲ ከይበልዐ ንንጋሕ ዝበሃል፣ ግደፉና፣ ንሕና ዋላ ለሚና ቤተክርስትያንና ክነመሓድር፣ ንህዝብና ከዓ ዓገብ ክንብል ክንክእል፣ ይብድል ኣሎ ክንብል ክንክእል፣ ብኣፍና ይንግዛእ ምስ በሉ ከዓ ኔለክ ከዓ እቶም ፓትርያርክ 15 ዓመት ከዓ ንሶም ቤት ማእሰርቲ ይሳቀዩ ኣለዉ። ስለዚ እታ ቤተክርስትያን ሙሉእ ብሙሉእ ክትእሰርን ኣብ ትሕቲ ሙሉእ ምቁፅፃርን ክትኣቱ ዝተገበረት ገለ ነገር ምእንቲ ከይትብል፣ ሙሉእ ብሙሉእ ክትጠፍእ ኣይትድለን እያ። ምክንያቱ ባህላዊት ሃይማኖት ኮይና ክትቅፅል እያ ትድለ። ባህላዊ፣ ክርስቶሳዊ፣ ሓቀኛ ምእንቲ ህዝባ ደው ትብል ዘይኮነሲ ከምዚ ባህላዊት ክትጠፍእ ኣይትድለን። ምክንያቱ ባህላዊት ምእንቲ ክትከውን። ስለዚ ሓንቲ ካብ ትካል ናይ መንግስቲ ናይ ባህሊ ዓቃቢት፣ ባህላዊ ዓቃቢት ዳ እምበር ናይ እምነት ዓቃቢት ኮይና ከም ዘይትነብር እዩ እቲ ኣሰራርሓ ተኸይዱ ማለት እዩ። ስለዚ ሕጂ ሙሉእ ብሙሉእ ለሚሳ ክሳብ ኣብ ጉባኤታት እናኣከቡ ነቶም ጳጳሳት ተጠንቀቑ። እዚ ብፍላይ እዚ መንእሰይ ዘሎ ወለዶ 80 ካብ 100 ናትኩም ኣይኮነን። ሕጂ ነቶም ጳጳሳት ብምስንባድ ገለ ነገር ብድሕሪኹም ኣሎ ብምባል ነቶም ዘዝተምሃሩ እናኣሰርካን እናሰጎካን እናወገዝካን ምጥፋእ ነታ ቤተክርስትያን መኣዝና ከም እተጥፍእ፣ ብዛዕባ ዝኾነ ነገር ከም ዘይትዛረብ፣ ኣብ ናታ ሓሸውየ ከም እትነብር፣ ናብ ካልእ ከም ዘይትቐልብ፣ ናብ ህዝባውን ከም ዘይትጥምት፣ ሕልፍ ሓሊፋ ኣብ ባሕሪ 360 መንእሰይ፣ 360 መንእሰይ ክጠፍእ እንከሎ እውን ፍትሓት ከይትግበር እያ ተኸልኪላ። ንሕና ኣብ ወፃእ ዘለና ጥራሕ እቶም ኣብ ትሕቲ ኣቡነ እንጦንዮስ እንብል ንሶም ጥራሕ ከም ኢና ምእንቲ ህዝብና ኢልና ፍትሓት ተገይሩ ማለት እዩ። ስለዚ እዚ እዩ እቲ ፀገም። እታ ቤተክርስትያን ምእንቲ ዝኾነ ነገር ከይትዛረብ ዝተገበረ፣ ኣብ ርእስኻ ብህልኽ ከም እትነብር፣ ብባእሲ ከም እትነብር፣ እናተመናጨተት ከም እትነብር ዝተገበረ ፖለቲካዊ ሽርሒ እዩ ማለት እዩ። የቐንየለይ ኣቦይ ቀሺ ገብረ ሚካኤል። እቲ ህዝቢ ተኣማኒ እዚ ሽርሒ እዚ ቁሩብ ኣይነቕሓሉ እንድዩ? ኣብቲ ካልእ ናይ ፖለቲካ ብዙሕ ሰብ ሎሚ ጸላኢኡ እናለለየ እዩ ድኸይድ ዘሎ። ኣብቲ ኦርቶዶክስ ከ ጸላኢኡ ኣየለለየ እንዲ እቲ ህዝቢ? ሕጂ እንታይ እዩ ከምዚ እቲ ጥበብ ነቲ ሰብ በቃ ከምዚ ሃይማኖት እንዲ እዚ ሕጂ ድሕሬኻ ገለ ኣሎ ዝመጸካ ነቲ ሃይማኖትካ ዘጥፍእ ዝብል ኣብቶም ቤተ ክህነት ብስርዓት ተጸፍዮም ጸኒሖም ማለት እዩ። ክሳብ ውሽጢ ኣትዮም። ኣቦይ ቀሺ፣ ካብቲ ገለ ክመጸኩም እዩ ዝብልዎ ገለ ክትጠቕሱለይ ዶ ትኽእሉ? እወ፣ ንኣብነት ወያኔ ዝለኣኸቶም ኣለዉ ብሃይማኖት ኣምሲላ፣ ሲኣይኤ ዝለኣኸቶም ኣለዉ ብሃይማኖት ኣምሲላ፣ መናፍቓን ዝበሃሉ ኣለዉ ኣብ ውሽጥኹም ዝኣተዉ፣ ተሓድሶ ዝበሃል ኣለዉ ሕንጉጉ ብድሕሪት ዝመጽኹም። እዚ ኣሎ። ሕጂ ከም ዝበልኩኺ ነቶም ኣቦታትና እዚ ዓቢ ከቢድ ጸገም እዩ። ከምዚ ከሎ ዶ እዮም ዝብሉ? እወ እዮም ዝብሉ። ምኽንያቱ ኣይፈልጥዎን እዮም። እንታይ ኣሎ ኣብ ዓለም ብጀካ ዳዊቶም ምድጋም ዝፈልጥዎ ነገር የለን። ኣብ ትሕቲኦም ግን ነቲ ብቤት ጽሕፈት ብምሉእ ዘካይድዎ እቲ መንግስቲ ባዕሉ ዘእተዎም እዩ። ኣብ ሓደ ግዜ ኣብ 2015 እቶም ጳጳሳት እዞም እቲኹምልና ዘለኹም ሰባት ኣብ ጸገም የውድቑና ኣለዉ፣ ኣውጽኡልና ኢሎም ሰጒጎሞም። ከተውጽእዎም ኣይትኽእሉን ኢኹም። ሕጂ ንሳቶም እዮም ነቲ ቤተ ክህነት ኩሉ ዝጸርግዎ ዘለዉ። ከይሰማማዕ ኣብ ሓንቲ ቤተ ክርስቲያን እንተ ደኣ 10 ካህናት ሃልዮም፣ 10ቲኦም በበይኖም ኣተሓሳስባ ከም ዝህልዎም፣ ኣትሊስት ኣብ ሓሙሽተ ከም ዝምቀሉ፣ እቲ ሓደ ነቲ ሓደ ከም ዝጥርጥሮ፣ እቲ ሓደ ነቲ ሓደ ከም ዘይኣምኖ፣ እቲ ሓደ ነቲ ሓደ ከም ዘይኣምኖ። ሓቢርካ ኮፍ ኢልካ ከይትዛረብ ንኽስቶ ተጠንቀቐሉ ዝዓይነቱ። ናይ ሃይማኖት ኢኻ ቀሊል ነገር ኣይኮነን፣ ብቐሊሉ ከምዚ ናይ ፖለቲካ ዝርዳእ ነገር ኣይኮነን፣ ክብደት ኣለዎ። ስለዚ ብቐሊሉ ዝፍታሕ ኣይኮነን ማለት እየ። እዚ ድምፂ ራድዮ ኤረና እዩ። እቲ ግፍዕታት ኣብ ልዕሊ እታ ቤተ ክርስቲያን ዝወረደ ብዙሕ እዩ፣ ብጣዕሚ ብዙሕን ዓሚቑን እዩ። ነቲ ድሕነቱ ኸ ተስፋ ኣሎ ድዩ? እንታይ ኣሎ ቁሩብ ናይ ተስፋ ኣንፈት? እወ፣ ንሕና እንታይ ኣብ እግዚኣብሔር እንዲ እምነትና፣ እግዚኣብሔር ሲ ካብ መዓልቲ ናብ መዓልቲ ተኣምር ክሰርሕ ዝኽእል ኣምላኽ እዩ። ትረፍ፣ እዚ ዘይሓልፍ ዝመስል እዚ ሰማይ ይድግፍኦም ብኢዶም ዝተባህሉ እውን ክሓልፉ ርኢና ኢና። ብዓብይኡ ኣብ እግዚኣብሔርን ኣብ ጸሎትን ተወኪልና ኣምላኽ ክፈትሖ ይኽእል እዩ ዝብል እምነት ሒዝና ነቲ ህዝቢ ኣብ ምምሃርን ኣብ ምስባኽን እቲ ሓቂ ኣብ ምፍላጥን ንጥፍኣትና ይኸይድ ከም ዘሎ ኣብ ምርዳእን ኣብ ምስባኽን ንጽዕር ኣለና። ልዕሊ ኩሉ ግን እግዚኣብሔር እንተፈቒዱ ኣብ ቅድሚ እግዚኣብሔር ክጸንሕ ዝኽእል ሓይሊ የለን። ኣምላኽ ብመዓልቱ ነዚ ዘሎ ጸልማት ከብርሆ ምዃኑ ንኣምን። ድሕሪ ጸልማት ብርሃን ከም ዘሎ ከዓ ንኣምን። ኣቐኒለይ ኣበይ ቀሺ። እቶም ተኣሲሮም ዝነበሩ ተፈቲሖም ዶ? እቶም ካብ ቢዜን ተኣሲሮም፣ ካብዚ ተኣሲሮም ዝበሃሉ ኣባላት ኦርቶዶክስ ወይ ኣቕሽሽቲ ወይ ጳጳሳት ብዙሕ ንሰምዕ ነርና እሞ፣ ደሃዮም ከመይ ኣሎ? ናይ ኣባ ኣንጦንዮስ ናይ ፓትርያርክ ኩነታት ጥዕናን ኩነታት ማሕይሮምን ከ ከመይ ኣሎ? ክሳብ ሕጂ ክልተ ሰብ ኣብ ዝሓለፈ ዓመታት ካብቶም ተኣሲሮም ዝነበሩ ክልተ ሰብ ተፈቲሖም ኣለዉ። መርጌታ ሰመረ ኣብ ዝበሃል ሓደ፣ መርጌታ ይትባረኽ ዝበሃል ከዓ ሓደ። እዚኦም ክልተ ተፈቲሖም ኣለዉ። ካልኦት ግን መነኮሳቶም ይኹኑ ካህናቶም ይኹኑ ጳጳሶም ይኹኑ ቤት ማእሰርቲ እዮም ዘለዉ ማለት እዩ። ናይ ኣቡነ እንጦንዮስ ፍሉይ ማእሰርቲ ዝገብሮ ነገር እንታይ እዩ? ንኣቡነ እንጦንዮስ እቶም ቀንዲ ብዓይኒ ጽልኢ፣ ብዓይኒ ሕማቕ ዝጥምትዎም እዮም ከሲሶሞም። እቶም ብስርዓት ናይቲ መሳርሒ ኮይኖም ዝሰርሑ ጳጳስ ንሶም እዮም ከሳሲኦም። ንሶም ከዓ ፈራዲኦም። ንሶም ባዕሎም ይኸሱ፣ ንሶም ከዓ ባዕሎም ይፈርዱ። ንኣብነት ኣባ ሉቃስ ንሶም ቁፅሪ ሓደ ዮፍታሄን ኣባ ሉቃስን ቀሺ ሃብቶምን ቀሺ ሳሙኤልን ኣባ ማርቆስን ኮይኖም እዮም ነቲ ጉዳይ፣ ነቲ ነገር፣ ነቲ ክሲ መስረቱ። ቀንዲ ኣማእኸሊ ናይቲ ጉዳይ ከዓ ኣባ ሉቃስ እዮም። ንኣቡነ እንጦንዮስ ከሳሲኦም ኣቡነ ሉቃስ እዮም። ንኣቡነ እንጦንዮስ ፈራዲኦም ከዓ ኣቡነ ሉቃስ እዮም። ኦኬ፣ ሕጂ ናይ ኣቡነ እንጦንዮስ ኣብ ቤት ማእሰርቲ ዋርድዮኦም ሓላዊኦም ከዓ ኣቡነ ሉቃስ እዮም። ምኽንያቱ ኣቡነ እንጦንዮስ ኣብ ሰርቪስ ናይ ኣባ ሉቃስ እዮም ተኣሲሮም ዘለዉ። ልክዕ ከምቲ መንግስቱን ሃይለ ስላሴ ኮፍ ኢልዎም ኣብ መንበሩ ዝበሃል፣ ልክዕ ኣብ ናቶም ገዛ፣ ኣብ ሓንቲ ንእሽቶ ገዛ ኣብ ድሕሪት፣ ንሶም ኣብ ቪላ እዮም ዝቕመጡ ኣባ ሉቃስ፣ እቲኦም ከዓ ኣብታ ንእሽቶ ገዛ ኣብ ሰርቪስ ተኣሲሮም ኣብ ትሕቲኦም ይቕመጡ ማለት እዮም። ስለዚ ናይ ኣቡነ እንጦንዮስ ካብ ኩሉ ሰብ ማእሰርቲ ፍሉይ ዝገብሮም እቶም ከሳሲኦም፣ እቶም ጸላኢኦም፣ እቶም ፈራዲኦም ንሶም እዮም ዋርድዮኦም። ብጣዕሚ ዝገርም እዩ። ናይቶም ካልኦት ክትዛረቡ የሰንብደካ እዩ። ናይቶም ካልኦት ከ ኣብ ፍርዲ ቀሪቦም ድዮም? እቶም ዜና ኣይተፈትሑን ዝበልኩሞም መራሕቲ ሃይማኖት? ኖ፣ ኣይቀረቡን። ኒለውኺ ናይ ገዳም ደብረ ቢዘን እቶም ኣለዉ ዝበሃሉ ናይቲ ቤተ ክርስቲያን ዘመሓድርዎም ሓሙሽተ ፈለስቲ ኣብዚኣ ኣትዮሞም ኣይበሃሉን። ካብ ካልኦት ገዳማት ዝተኣሰሩ ፈለስቲ ኣብዚኣ ኣትዮም ኣይበሃሉን። እዞም ምሁራት ደቂ ቤተ ክርስቲያን ካህናት ዝበሃሉ ኒለውኺ 15 ዓመቶም ኣብ ካርሸሊ ምስ ተደርበዩ፣ እቲ ሓደ ብድሕሪኡ ሰበይቱ ሞይታ፣ ኣብ ኣስመራ ከሎ ኣብ ጎኑ ሰበይቱ ክትቅበር ውዒላ። እንታይ ዘይተፈጸመ ሞታ ቤተ ክርስቲያን? እንታይ ግፍዒ ዘይተፈጸመ? ምናልባት ናይ ኣቡነ እንጦንዮስ እቲ ፍሉይ ዝገብሮ ከምዚ ዝብለኪ፣ ጸላኢኻ ውሕጅ ክወስዶ እንተረኣኻሲ ሽንቲ ወስኸሉ ንጸላኢ ዝበሃል፣ ልክዕ ኣብ ርእሲ እቲ ዘሎ ግፍዒ ኣብ ገፋዒ እዮም ዝሕለዉ ዘለዉ። ከቢድ ጸገም እዩ ዘለዎም ኣቡነ እንጦንዮስ። እቲ ምእመናን ግን እንታይ ኮይኑ እዩ ነዚ ከስተውዕለሉ ዘይከኣለ ኣበይ ቀሺ? ምእመናን ጥራሕ ኣይኮነን፣ ኣብ ውሽጢ ዘሎስ ፈሪሑ እዩ ክትብልዮ እኮ። ምኽንያቱ ንሱ እውን ክኣቱ እዩ። ስለዚ ደቁ ድዩ ክዕቢ ዋላ ኣብ ቤት ማእሰርቲ ክበሊ? እቲ ኣብዚ ኮይኖም ነዚ ትኽክል ኢሎም ኣቡነ እንጦንዮስ ብምእሳሮም ሽሞም ከይጽዋዕ ዝኽልክሉ ቅሽሽቲ ኣብ ኣሜሪካ ኣለዉ። ነቶም ኣሳሪኦም ንበዓል ኣባ ሉቃስ ከመጉሱ ዝውዕሉ፣ እዚ ግፍዒ እዚ ብሰብኣውነት ዓይኒ እውን ዘይርእዩ፣ ግደፍዮ እሞ ብመንፈሳዊ፣ ብሰብኣውነት እውን፣ ብሰብነት ከም ሰብ፣ ህዝቢ እውን ዝስዕቦም፣ ኣብ ቤተ ክርስቲያኖም ኮይኑ ዘቐድስ፣ ፓትርያርክ ተኣሲሮም ሽሞም ከይጽዋዕ ተባሂሉ ዝእወጅ፣ እዚታት ዝኣመሰለ እውን ንርኢ ኢና ብዓይንና። እንታይ ዓኒድዎ ኣሎ? እቲ ሕጂ ምናልባት ናይቶም ቤተ ክህነት ክኸውን ይኽእል። እቲ ህዝቢ ግን እንታይ ዓኒድዎ? ከም ሰብ እዚ ዓይነት ግፍዒ እናተፈጸመ፣ ከም ዘይተፈጸመ ስቕ ኢሉ ዝስዕብ ዘሎ ኣነ ብጣዕሚ ንሱ እዩ ዘገርመኒ። እንታይ ኢኻ እሞ ክትብል? ናይ ሕልና ጉዳይ እዩ። እዚኣሲ ናትኪ ናይ ሕልናኺ ጉዳይ እያ፣ ናትኪ ናይ ውሽጥኺ ጉዳይ እያ። እዚ ዓይነት ኢሰብኣውነት እናረኣኺ ኖኖ ደሓን ኢልኪ ትኸዲ ተኾይንክሲ ናትክን ናይ እግዚኣብሄርክን ጉዳይ እያ። ቅዱስ ፓትርያርክ ኣቡነ ኣንጦንዮስ ኩነታት ጥዕንኦም ከመይ ኣሎ? ከምዛ ዝብለኪ እኮ እያ ሕጂ። መን እዩ በየን ኢኻ ክትረክብ? እቲ ቤተ ክህነት ናብቲ ከባቢ ኣቢሉ ከም ገለ ዘወር እንተኢሉ ዋርድያ መን እዮም ኢለካ? ኣባ ሉቃስ እዮም። ስለዚ ጠፊኡ እቲ ሰብ ኣብኡ ኣቢሉ ዝዛወር ማለት እዩ። ናይ ምንባርን ዘይምንባርን ሕቶ እዩ። ስለዚ በየን ኣቢልካ ኢኻ እሞ ደሃዮም ክትረክብ? ሕራይ በሉ። ወታደር ዝሕልዎም እንተዝኸውን ነይሩ፣ ወታደር ናይ መንግስቲ እንተዝኸውን፣ ኣትሊስት ወታደር ናይ መንግስቲ ክሕብረካ ይኽእል እዩ። ቤት ማእሰርቲ እንተዝኸውን፣ ኣብ ሊስታ ቤት ማእሰርቲ ኣለዉ፣ ደሓን ኣለዉ ክትብል ትኽእል ኢኻ። እዚኦም ግን ኣብ ኢድ ጸላኢ እዮም ዘለዉ። ኣብ ኢድ ክቐትሎም ዝምነዩ፣ ከጥፍእዎም ዝምነዩ፣ ክሳብ መጨረሻ ንኽፍኦም ዝምነዩ ኣብ ኢዶም እዮም ዘለዉ። በየን ኣቢልካ ኢኻ ደሃይ ክትረክብ? ሙሉእ ስልጣን ኣብ ርእሲ ህይወት ኣቡነ እንጦንዮስ ኣቡነ ሉቃስ እዩ ዘለዎ። ሙሉእ ስልጣን። እንተፈቒዶም ከርእዩኻ ይኽእሉ፣ እንተዘይፈቒዶም ከየርእዩኻ ይኽእሉ፣ እንተፈቒዶም ከሕክምዎም ይኽእሉ፣ ድላዮም ክገብርዎም ይኽእሉ። ሕጂ ክንድኡ ሓሊሎም ይኽእሉ እዮም ክሳብ ክንድዚ ዝኾኑ ጸላኢ ሰብ። ስለዚ እታ ተሓትያ ዘለኺሲ ክትሕተት እውን ከባድ እያ። በየን ኣቢልካ ኢኻ እሞ ትረክብ? ከምቲ ቅድሚ ሕጂ ክሳብ ድምጾም እውን ሰሚዕና ስለ ዝነበርና ብመልክዕ ቪድዮ፣ ከምኡ ገለ ሓበሬታ እንተለኩም ምስጢራዊ ሓበሬታ እየ ክፈልጥ ደልየ። እወ፣ ሕጂ ግን በየን ኣቢልካ? ሽዑኡ ኣውጺኦሞም እንድዮም፣ ኣብ ሰብ ይኣትዎም ነይሩ፣ ይበጽሖም ነይሩ። ኣባ ሉቃስ ስለምንታይ ሰብ ይኣትዎም ኣሎ ኢሎም እውይ እናበሉ ከለዉ፣ ዳሕራይ እኮ እቲ ቪድዮ ምስ ወጸ፣ እቲ ቪድዮ ምስ ተረኸበ፣ ድሕሪኡ ግን ንሄለውኹም በሉ ኣቡነ ሉቃስ፣ ከም ቃሕ ዝበለኩም ተባሂሎም እኮ ኣብ ኢድ ኣቡነ ሉቃስ እዮም ኣትዮም ሕጂ። ሕጂ በዚኣ ኣቢልካ ደሃይ ኣቡነ እንጦንዮስ ክረክብ እየ ይኽእል እየ ኢልካ ትዛረበሉ ኣብነት የለን። ኣለዉ ድዮም ብህይወት? ድላዮም ክገብርዎም ስለ ዝኽእሉ። እታ ከምዛ ዝብለኪ እየ፣ እግዚኣብሄር ኢዶም ይኣክቦም እምበሪ ኣብ ትሕቲ ኢድ ጸላኢ እዮም ወዲቖም ዘለዉ። ካብ ምሩኽ ዝኸፍአ ህይወት እዮም ዝነብሩ ዘለዉ ማለት እዩ። ሕራይ ኣቦይ ቀሺ የቐንየለይ፣ ክብረት ይሃበለይ። እሞ እንታይ ኣሎ መወዳእታ ንምእመናን ክትብልዎ ትደልዩ? ንስድራ ቤት እሱራትን ሕዩራትን ጭውያትን ተመሓላልፎ መንፈሳዊ ይኹን ካልእ መጸናንዒ ቃላት ተለኩም ዕድል ክህበኩም እየ ናይ መወዳእታ። ኣምላኽ ንብዓት ርኢ እዩ። ነተን ንሕና ኣብ ዓራት ክንድቅስ ደቀን እናበኸዩ ኣቦይ ኣበይ ኣለዉ እናበሉ ዝሓድሩ ቆልዑ፣ ነቶም ኣቦኦም ብሽሞም እምበር ኣብ ጎረቤቶም ከለዉ ገጾም ዘይርእዩ፣ ነቶም ወለዲ ዋይ ደቀይ ወሊደ ኣዕብየ ክጥወር እናበሉ ደቂ ደቆም ኣብ ምትታይን ኣብ ምሕብሓብን ዘለዉ፣ ነተን ሓደን ክልተን ወሊደን ዝሓየማ ኣዴታት፣ ወራዙት ኣዴታት፣ ነተን ብንብዓት ወደየ እናበላ ኣብ ኣፍ ጉድጓድ ዝኸዳን ዝኸዳ ዘለዋ ኣዴታትን፣ ነቶም ደቂ ሃብታማትን ደቂ ሰብ ግዜን ኣቦሓጎታቶምን ኣቦታቶምን ከዛውርዎም ከለዉ ንበይኖም ብዝኽትምና ተበሊዖም ዘለዉ፣ ኣቦ ኢሎም ዝበኽዮም ኣቦ ዓይኒ ዝሕብሰሎም ዝሰኣኑ፣ ብደቂ ምሁራቶም ደቂ ደናቁር ዝኾኑ ወሪድዎም ዘሎ ግፍዒ፣ ነተን ክስለማን ክምልክዓን ዝግበአን ዝተደርመማን ዝማደዋን ጽቡቓት ኣሓትና ክሕቆፋሉ፣ ክኸብራሉ፣ ክሰዓማሉ ዝግበአን ግዜ ቆሪረናሉ ዘለዋ ዘመን፣ ናይዚኣቶም ጸሎትን ንብዓትን፣ ናይዞም ኩሎም ገዳማውያን ኣቦታት ኣብ ቤት ማእሰርቲ ኮይኖም ካብ ዕጣን፣ ካብ ቁርባን፣ ካብ ጸሎት ተኣልዮም ኣብ ጎዳጉዲ ዝሓድሩ ዘለዉ፣ እግዚኣብሄር ኣዋህሊሉ ሓደ መዓልቲ ነዚ ኩሉ ንብዓት ክምልሶ ምዃኑ ኣነ ይኣምን። ንሰብ ዘይከኣሎ ኩሉ ንእግዚኣብሄር ይከኣሎ እዩ። ድርማሞ ክፍታሕን ወርቂ ክእሰርን ከኣ እግዚኣብሄር ሓደ መዓልቲ ሓጎስ ክምልሰልና እዩ። ማዕረቱ ዝበኸናዮ ልዕሊኡ እግዚኣብሄር ካሕሳ ክኽሕሰና እዩ። ስለዚ ነቲ ዓገብ ክንብሎ ዝግብኣና፣ ብፍላይ ኣብ ወጻኢ ዘለና፣ እዝንና ዓሚትና፣ እዝንና ኣጽሚምና፣ ዓይንና ዓሚትና፣ ንኽውን ኣይኮነን እናበልና፣ እዚ ጭካነ፣ እዚ ሕሰም፣ እዚ ዘይሰብኣውነት ነገር እዩ እሞ፣ ዓገብ ክንብል ይግብኣና። ነቶም ውጹዓት ግን እግዚኣብሄር ንብዓቶም ይርኤ። ነቶም ህጻናት እግዚኣብሄር ንብዓቶም ይርኤ። ነተን ኣዴታት፣ ነተን ዝቖረራ እግዚኣብሄር ቁረን ይርኤ። ነቶም ዝነብዑን ኣብ ዘይዕድሚኦም ሕማም ኣጥርዮም ዝኸዱ ዘለዉ ደቀየ ወደየ እናበሉ ደቆም ብህርፋንን ብማዕዶን ከይረኣዩ ብእስሮም ዝኸዱ ዘለዉ ወለዲ እግዚኣብሄር ዕረፍቲ መንግስተ ሰማያት ሂቡ ንዓቶም ንቕጽ እግሪ ገይሩ ነዚ ዘሎ ወለዶ ኸኣ እግዚኣብሄር ዘመን ካሕሳን ሰላምን የምጽኣሉ እብል። እግዚኣብሄር ይከኣሎ እዩ። ተስፋ ዘይምቑራጽ፣ እቲ ንሰብ ዘይከኣሎ ኩሉ ንእግዚኣብሔር ይከኣሎ ስለ ዝኾነ። እዚኣ ክብል ዝደሊ። የቐንየለይ ኣቦይ ቀሺ ገብረ ሚካኤል ዮሃንስ፣ ክብረት ይሃብኩም። የቐንየለይ ገንዘብኪ። ካልእ መደብ ክንራኸብ ተስፋ ገብር። ክቡራት ሰማዕቲ ሬድዮ ኤረና፣ ምስ ኣቦይ ቀሺ ገብረ ሚካኤል ዮሃንስ እሱራት ኦርቶዶክሳዊት ቤተ ክርስቲያን ኣመልኪተ ዝገበርኩ ሓጺር ዕላል ኣብዚ ተወዲኡ ኣሎ። ብኻልእ መደብ ክንራኸብ ኢና። ደሓን ቀንዩ። ደጊመ የመስግነኩም ኣቦይ ቀሺ፣ ክብረት ሃብኩም። Thank you ማር፣ thank you ዝሓፍተይ። እግዚኣብሔር የኽብረለይ። የቐንየለይ። ብሩኽ መዓልቲ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። እዚ ትከታተልዎ ዘለኹም ካብ ከተማ ፓሪስ ዝፍኖ ድምጺ ራድዮ ኤረና እዩ። ስዒቡ ድማ መበል 20 ክፋል ዛንታ ካብ እልቂት ሩዋንዳ ናይ ዝደሓነት መንእሰይ ኢማኩሊ ክህልወና እዩ። ወይኒ ሱሌማን ክትትርኸልና ኣብ መስመር ኣላ። ንምዝኻር ኣርእስታት ዜና ከስማዕኩም። ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ወቅዱስ ኣቡነ እንጠንዮስ ካብ ምሩቕ ዝኸፍአ ህይወት ይነብሩ ምህላዎም ጸሓፊ ሃገረ ስብከት ሰሜን ኣሜሪካ ቀሺ ገብረ ሚካኤል ዮሃንስ ገሊጾም። ኤርትራ ኣብቲ ካብ ሓሙስ 24 ክሳብ ሰንበት 27 መስከረም ኣብ ኢጣልያ ዝካየድ መበል 87 ሻምፒዮን ቅድድም ብሽክለታ ዓለም ብሰለስተ ተቐዳደምቲ ክትሳተፍ እያ። ኣብዚ ናይ ሎሚ ዓመት ሻምፒዮን ቅድድም ብሽክለታ ዓለም ኤርትራ ደቂ ኣንስትዮ ተቐዳደምቲ ኣይከትልእኽን እያ። ኣብ ቦትስዋና ኣብ መጀመርያ እዚ ዓመት እዚ ኣስታት 330 ሓራምዝ ብሃንደበት ዘጽነተ ምኽንያት መንቀሊኡ ሰበባ ምዃኑ መንግስቲ እታ ሃገር ኣፍሊጡ። እዚ ድምፂ ራድዮ ኤረና እዩ። ኢማኩሊ፣ ናይ ግዳያት ግዳይ። ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ። ጸሓፍቲ ኢማኩሊ ኢሊባጊዛ ምስ ስቲቭ ኦወን። ተርጓሚ መምህር ፍቕሩ ኣርኣያ። ምዕራፍ 20። ጉዕዞ ናብ ዕጡቓት RPF። ወርሒ ሰነ ኣብ ኣጋ ምውዳኣ ብርትዕቲ ጸሓይ ኣብ ዝነበረትሉ መዓልቲ እዩ። እቲ ካፕቴን መጺኡ እቲ ዝነበርናዮ መዓስከር ክዕጾ ከም ዝተወሰነ ሓበረኒ። ስርሒት ቱርኮይዝ ስለ ዝተወደአ ካብ ዩጋንዳ ጠቕሊሎም ይወጹ እዮም ነይሮም። ሎሚ ክንዓጽዎ ስለ ዝኾንና ውሽጢ 2 ሰዓታት ጠርንፊ በለኒ። ነቶም ካልኦት እውን ከምኡ በልዮም። ናበይ ክንከይድ? ሓተትክዎ። ኣብዚ 30 ዝኾኑ ሰባት ኣለዉ። ናበይ ክሂዱ ክብሎም? ዝኸድዎ ገዛ እኮ ዘይብሎም። በቲ ሃንደበታዊ ዜና ቀዚዘ ነበርኩ። ናብቶም ዕጡቓት RPF ክንወስደኩም ኢና። RPF ካብዚ ዘለናዮ ቁሩብ ኪሎ ሜተራት ርሒቖም መዓስከር ደኲኖም ኣለዉ። ናብኦም ክንወስደኩም ኢና። እቶም ተቓለስቲ ክሳብ እቲ ዝነበርናዮ ከባቢ ነቶም ኢንተርሃምዌ እናኸብከቡ ምብጽሖም ኣሐጎሰኒ። መራሒ ናይ RPF ፖል ካጋሜ ኣብ ኪጋሊ ግዝያዊ መንግስቲ ከም ዘቖመ ሰማዕኩ። መጨረሽትኡ ምስጋና ንኣምላኽ ይኹን፣ እቲ ህልቂት ኣብ ምዝዛሙ እዩ ነይሩ። ኣብቲ ውሽጢ መዓስከር ዘዚረ ንኹሎም ክንብገስ ምዃንና ሓበርክዎም። ገለ ካብቶም ሓደስቲ ዝመጹና ተፈናቐልቲ ጥርጣረ ሓደሮም። ፈረንሳውያን ዝእመኑ ከም ዘይኮኑ፣ ካብ መጀመርትኡ እውን ነዚ ሒዞምዎ ዝጸንሑ ህዝቢ ከም ሽፋን ተጠቒሞም ነቶም ወደብቲ ናይቲ ቅትለት ብቐላይ ኪቩ ኣቢሎም ብውሑስ መንገዲ ንኸህድምዎም ዝገበርዎ ክኸውን ከም ዝኽእል ኣመቱለይ። እዚ ዝእመን ኣይኮነን በልኩ። ፈረንሳውያን እቲ ዝኣተውልና መብጽዓ ፈጺሞሞ እዮም። ስለዚ ናብ ኣሕዋትና እዮም ከብጽሑና። ብቐደምና ድልዋት ስለ ዝጸናሕና ክንቅረብ ግዜ ኣይወሰደን። ንውንኖ ንብረት ስለ ዘይነበረና ምጥርናፍ ኣሸጋሪ ኣይነበረን። እተን ዝርካበን ጓል ፓስተር ሙርንዚ ዝሃበትኒ ሽጎማነን ጎልፎን፣ ፒር ዝሃበኒ ክልተ መጻሕፍትን፣ እቶም ካልኦት ወተሃደራት ዝሃቡኒ ሳቡናታትን ማልያታትን ኣብ ፕላስቲክ ጠርነፍክዎ። ከምኡ ኣብ ዝገብረሉ ዝነበርኩ እዋን፣ ኣደይ እቶም ቀተልቲ ኣብ ኣፍ ደገ ገዛና ምስ ተኣከቡ፣ ሻንጣኣ ክትጥርንፍ ቅጅል በለትኒ። ናብቲ ዝኸዶ ዝነበርኩ ቦታ ምስ ሓድሽ ንብረት፣ ሓድሽ ህይወት ክጅምር ብምሕሳብ ከኣ፣ እቲ ኣብ እዋን መከራ ምሳይ ዝነበረ ንብረት ክማልኦ ኣይመረጽኩን። ሳንጣይ ወሲደ፣ ካልኦት ተመዛበልቲ ብቐሊሉ ሪኦም ምእንቲ ክጥቀምሉ፣ ኩሉ ሰብ ኣብ ክሪኦ ዝኽእል ቦታ ኣብ ሓደ ኩርናዕ ኣቐመጥክዎ። ክወጽእ ብግስ ክብል ምስ ፒር ኣብ ማዕጾ ተራኸብና። ኣብ ገጹ ጓህን ናፍቖትን ዝተፈራረቐ ስምዒት እናተነበ ወረቐት ሃበኒ። እዚ ናይ ፈረንሳ ኣድራሻ እዩ። ምናልባት ሓሳባትኪ እንተቐይርኪ፣ ኩሉ ግዜ ብልበይ ኣለኺ። ክናፍቐኪ ክነብር እየ። እዚ ኩነታት ብሰላም ክትወጽእዮ ክጽልየልኪ እየ። ደሓን ኩን ፒር፣ እግዚኣብሔር ምሳኻ ይኹን በልክዎ። ንሱ ግን ድሮ ካብ ጥቓይ ከይዱ ነይሩ። ኣብታ መኪና መጨረሽታ ኣነ ደየብኩ። እቲ ማዕጾ ድማ ገሚሉ ተዓጽወ። እቲ ቴንዳ ናይታ መኪና ከይንረአ ምእንቲ ሸጥ ኣቢሎም ኣሰርዎ እሞ መኪና ጉዕዞኣ ጀመረት። ሓንቲ ብፍጹም ክገድፋ ዘይክእል ንብረት ምሳይ ነይራ። ኣቦይ ዝሃበኒ መቑጸርያ። ንዓ ኣውጺኤ ጸሎት ጀመርኩ። እግዚኣብሔር ነዚ ሓድሽ ንኸዶ ዘለና ህይወት ክባርኾን ናብቶም ወተሃደራት ቱትሲ ድማ ብደሓን ከብጽሓናን ጸለኹ። እታ መኪና ካብ ውሽጢ ድሕሪ ምውጻኣ ኣብቲ ቀጢን ጽርግያ ክትሕምበብ ጀመረት። ናብቶም ዝሓልፉ ዝነበሩ እልቢ ዘይብሎም ቀተልቲ በቲ ፈቓቕ ናይቲ ቴንዳ ተቐልቂለ ብዝረኣኹ፣ ኣሽሓት ዓሌት ሁቱ ንቐላይ ኪቩ ገጾም ይሳግሙ ነይሮም። ኣማኢት ካብኣቶም ክዳውንቲ ናይ ኢንተርሃምዌ ዝተኸድኑን ኣብ ኣእዳዎም ጎዘሞታት ዝሓዙን እዮም። ኦ ጎይታይ! በልኩ ናብታ መኪና እናደቀስኩ። እታ መኪና ብማእከሎም ጥሩምባ እናነፍሐት እያ ትኸይድ ነይራ። ኣብ መንጎ መኪና እንተተበላሽያ ወይ ጠጠው እንተቢሎምና፣ ድራር እቶም ኣዛብእ ምዃንና እዩ። ካብ ዓይኒ ምድሪ ናይ ፓስተር ሙሩንዚ ካብ ንወጽእ ክንድዚ ፈሪሐ ኣይፈልጥን። በጃኻ ጎይታ፣ ጸለኹ። ክሳብ ኣብዚ ረዲእካኒ ኢኻ እሞ፣ እቲ ዝተረፈ መንገዲ እውን ኣባኻ ኣማዕቁቦ ኣለኹ። ኣዒንቲ እዞም ቀተልቲ ኣዕምተለይ። ምሕረተኛ ኣምላኽ፣ ካብቲ ብጽልኢ ዝኸሓነ የዒንቲ ባልሃኒ። ዳርጋ ፍርቂ ናይቲ ጉዕዞ ምስ ተጓዓዝና፣ እታ መኪና ደው በለት። እቲ ካፒቴን ነቲ ናይ ድሕሪት ቴንዳ ናይታ መኪና ከፊቱ፣ ኣብዚ ከባቢ ተኹሲ ከም ዘሎ ሓበሬታ በጺሑና ኣሎ። ዝተዋህበና ትእዛዝ ድማ ብዝተኻእለ መጠን ተኹሲ ከነወግድ እዩ። ስለዚ ንድሕሪት ክንምለስ ስለ ዝኾንና ውረዱ በለና። ብጌጋየ ተረዲኤዮ ዝኸውን ብምባል፣ ምሳኹም ክትመልሰና ማለት ድዩ? ኖ፣ ኖ፣ እቲ ዝነበርኩሞ መዓስከር ተዓጽዩ እዩ። ኣይትሓዝለይ ኢማኩሊ፣ ኣብዚ ክትወርዱ ኢኹም። እቲ ካፒቴን ካብ ዝፈልጦ ኣትሒዘ፣ ሁቱ ከም ዝጸልእን ንቱትሲ ክከላኸል ዝኾነ ነገር ክገብር ድሉው ምንባሩን እዩ። ስለዚ ናብ ኢንተርሃምዌ ኣሕሊፉ ክበና ኢለ ክኣምን ተጸገምኩ። ምስኡ ክረዳዳእ ብምባል ካብታ መኪና ወረድኩ እሞ፣ በጃኻ ካፒቴን፣ ኣብዚ እንተገዲፍካና እንታይ ከጋጥመና ከም ዝኽእል ልዕሊ ዝኾነ ይኹን ሰብ ንስኻ ትፈልጥ። ብቐተልቲ ኢና ተኸቢብና ዘለና። ስለዚ በጃኻ ወይ ናብ RPF ኣብጽሓና ወይ ድማ ምሳኻ ሒዝካና ተመለስ። ክንቅተል ኣይትሕደገና። ሓንቲ ክገብር ኣይክእልን እየ ኢማኩሊ። ትእዛዝ ትእዛዝ እዩ። በጃኻ ምሳኻ ውሰደና። ከምኡ ዝበሃል ነገር የለን። ሰብ ክውርድ እዩ። ግድን ክንከይድ ኣሎና በለኒ። ብፍጹም ክኣምን ኣይከኣልኩን። ልዕሊ 10 ዝኾኑ ኣባላት ኢንተርሃምዌ ከባቢ 3 ሜትሮ ካባና ርሒቖም ክትዕና ብጽሞና ይከታተልዎ ነይሮም። ዕውልውል በለኒ። እቲ ጽርግያ ዝዞረኒ ዝነበረ ኮይኑ ተሰማዓኒ። ብንጹር ዝረኣየኒ ዝነበረ ነገር እንተነይሩ፣ እቲ ቁጡዕ ገጽ ናይቶም ቀተልቲ ጥራይ እዩ። ነብሰይ ኣረጋጊኤ ናብታ መኪና ምስ ተጸጋዕኩ፣ ንመጀመርያ ግዜ ሬሳታት ፍቑድኡ ተዛሕዚሑ ረኣኹ። ንመጨረሻ ግዜ ናብቲ ካፒቴን ገጸይ ብምጥማት ከደንግጾ ፈተንኩ። ድምብርጽ ዝብል ኣይነበረን። ምናልባት ፓስተር ምሩንዝን እቶም ካልኦትን ብዛዕባ እዞም ፈረንሳውያን ዝብልዎ ዝነበሩ ሓቂ እዩ ማለት እዩ። ነቶም ቀተልቲ ንኽሃድሙ መንገዲ ክፈጥሩ እዮም መጺኦም ማለት ድዩ? በልኩ። ከምኡ እንተዝኸውን ቀተልቲ እናረኣዩ ኣብ ጥራይ ጎልጎል ገዲፎምና ኣይምኸዱን። ነቶም ኣብ መኪና ዝነበሩ፣ "እዞም ፈረንሳውያን ካብዚ ንቕጽል ኢና ይብሉ ስለ ዘለዉ፣ ኩልኹም ውረዱ" በልክዎም። እቲ ካብ ፍርሒ ዝተላዕለ ብኽያት ከኣ እቶም ቀተልቲ መሊሶም ክግደሱልናን ናባና ገጾም ከም ዝጽግዑን ገበሮም። ንሓደ ካብኣቶም ኣትኪለ ኣብ ኣዕንቱ ጠመትክዎ። ብልበይ ከኣ ልክዕ ከማይ ሰብ ምዃኑን ንሱ ዘይኮነስ እቲ ሰፊርዎ ዘሎ እኩይ መንፈስ ምዃኑ ቀታሊ ገይርዎ ዘሎ ሓሰብኩ። መቑጸርያይ ኣትሪረ ሒዘ፣ ኩሉ ሓይለይ ኣኻኺበ ናብኡ ናይ ፍቕሪ መልእኽቲ ክሰድድ ፈተንኩ። እግዚኣብሄር ብፍቕሩ ክትንክፎ ድማ ጸለኹሉ። ዓይነይ ሰም ከየበልክዎ ንነዊሕ እዋን ተጠማመትና እሞ፣ ናባይ ምጥማት ኣቋሪጹ፣ ንኔው ገጹ ጠሚቱ ጎዘምኡ ደርበዮ። ከምዚ ሰይጣን ካብ ርእሱ ዝወረደ ማለት እዩ። እቶም ዝተረፉ 15 ዝኾኑ ኢንተርሃምወ ግን፣ እቶም ኣብታ መኪና ዝነበሩ ክወርዱ ዝደፍሩ እንተ ደኣ ኮይኖም ንምርኣይ ናባና ገጾም ቀረቡ። ምርጫ ስለ ዘይነበረ፣ 30ኦም በብተራ ወረዱ። ኩሉ ሰብ ምስ ወረደ፣ እቶም ወታደራት ንኣሎይስ ተሰኪሞም ድሕሪ ምውራድ፣ ንኪንዛን ንሳምን እውን ምስኣ ኣውረድዎም እሞ፣ ንባዕሎም ተመሊሶም ደየቡ። እታ መኪና ኸኣ ዶሮናን ደበና ቅትለትን ገዲፋትልና ብልዑል ፍጥነት ተሰወረት። ኣንታ እዞም ቱትሲ ረኣይለይ፣ በለ ሓደ ካብኣቶም ተገሪሙ። ከመይ ኢልኩም ክሳብ ሕጂ ብህይወት ጸኒሕኩም? እዚኣቶም እቶም ፈረንሳውያን ኣዕቂቦሞም ዝነበሩ ድዱዕ ክኾኑ ኣለዎም፣ በለ ካልኣዩ። ድዱዓት፣ ሕጂ ደኣ መን ከድሕነኩም እዩ? ንኺድ፣ በልኩ። ወተሃደራት RPF ኣብዚ ከባቢ ስለ ዘለዉ ናብኦም ንኺድ። እቶም ቀተልቲ RPF ክብል ምስ ሰምዑኒ ሰገጥ በሉ። ብየእጋርና ክንጓዓዝ እኳ እንተጀመርና፣ ናይ ኣሎይስ ዓረብያ ነቲ እማንን ሬሳታትን ክትሰግሮ ትኽእል ስለ ዘይነበረት፣ ደቃ ድማ ኣብኣ ተጎዝጒዞም ይበኽዩ ስለ ዝነበሩ፣ ደው ክንብል ተገደድና። ንጋራጋን ጂን ፖልን ንበይኖም ፈልየ፣ "ንስኻትኩም ክልቴኹም ምሳይ ንዑናይ፣ እቶም ካልኦት ድማ ኣብዚ ምስ ኣሎይስ ጽንሑ" ነቶም ወታደራት ቱትሲ ረኺብና ሓገዝ ሒዝናልኩም ክንመጽእ ኢና። ካብ ዘይትንቀሳቐሱ ከይንሰኣኣን ጸሎት ከኣ ኣይትግደፉ። ኣሎይስ፣ ኣብ መንገዲ እንተቖተሉኺኸ እቶም ኣወዳት ይኺዱ ሕደግዮም በለትኒ። ኖ ኖ፣ ክኸይድ እየ፣ ጸሎት ጥራይ ግበሩለይ ድሕሪ ምባለይ፣ እቶም ፈረንሳውያን ገዲፎምና ቅድሚ ምኻዶም ሒዞምዎ ናብ ዝነበሩ ኣንፈት ሒዝና ክንጓዓዝ ጀመርና። ንእግዚኣብሄር ብምሉእ ልበይ፣ ኦ ጎይታ፣ ብሩባ ሩባ ድነ ሞት እየ ዝኸይድ ዘለኹ እሞ፣ ምሳይ ኩን። ብሓይሊ ፍቕርኻ ኣሳልየኒ፣ ብሓይሊ ፍቕርኻ ከልለኒ። ነዛ እንኸደላ ዘለና መሬት ንስኻ ኢኻ ፈጢርካያ እሞ፣ ብደም ጓልካ ክጽይቕዋ ኣሕሊፍካ ኣይትሃቦም። ካብ ጉጅለና ፍንትት ኢልና ክንጓዓዝ ምስ ጀመርና፣ ሰለስተ ኣባላት ኢንተርሃምዌ ክስዕቡና ጀመሩ። ሓደ ካብኣቶም ከኣ ኣለልዩንስ፣ እዛ ድዱዕ እዚኣ ፈልጣ እየ። ጓል ሌናርዶ እንድያ። ነዋርሕ ፈቲሽና ክንረኽባ ኣይከኣልናን። ስድራ ቤታ ኩሎም ቀቲልናዮም ኢና። እዚኣ ብገለ መሊቓትና። ኦ ጎይታ፣ ጸለኹ። መቑጸርያ ናይ ኣቦይ ሸጥ ኣቢለ ሒዘ፣ ቅልጥፍ ቅልጥፍ እናበልኩ፣ ከም እተድሕነኒ ቃል ኣቲኻለይ ኢኻ። ብዘይካኻ ናብ ዘብሎ የብለይን። ጉማታትን ሰይጣውንትን ይስዕቡኒ ኣለዉ እሞ ድሕነኒ። ተኸላኸለለይ። እቲ እኩይ መንፈስ ካብኦም ኣውጺእካ፣ ብቕዱስ መንፈስ ጽልኦም ድፈነለይ ጎይታ። ምሉእ ትውክልተይ ኣብ ኣምላኽ ገይረ፣ ዝረግጾ ዝነበርኩ እኳ ከውሒ ይኹን ኣካላት ሰብ ከይረኣኹ ስቕ ኢለ እኸይድ ነበርኩ። እቶም ቀተልቲ ኸኣ እግሪ እግርና ጎዘሞኦም እናሰሓሉ ክስዕቡና ጀመሩ። ዝኾነ መከላኸሊ ኣይነበረናን። ስለዚ እንታይ ኮይኖም ዘየጥቅዑና ገረመኒ። ጎይታ፣ እንተ ቀቲሎምኒ ክትምሕሮም እልምነካ ኣለኹ። ልቦም ብጽልኢ ክሒኑ ንምንታይ ክቐትሉኒ ይደልዩ ኣለዉ ከማን ዝፈልጡ ኣይኮኑን። ከባቢ 800 ሜትሮ ኣቢልና ምስ ተጓዓዝና፣ ጂም ፖል፣ ከይዶም፣ ከይዶም፣ የለውን፣ ጽርግ ኢሎም ከይዶም ክብል ሰማዕክዎ። ግልጽ ኢለ ምስ ጠመትኩ ኸኣ ኣይነበሩን። ሓቁ እዩ። ገዲፎምና ከይዶም። ደገመ። ምናልባት ወተሃደራት RPF ኣብ ቀረባ ከም ዘለዉ ስለ ዝፈለጡ እዮም ዝኾኑ እኳ እንተበለ፣ ኣነ ግን እቲ ቀንዲ መምለሲኦም ምኽንያት ስለ ዘይሰሓትክዎ፣ ንእግዚኣብሄር ምምስጋን ከየቋረጽኩ መንገደይ ቀጸልኩ። ድሕሪ ገለ ደቓይቕ ብዙሓት ቀጠንትን ነዋሕትን ወተሃደራት ናይ RPF ረኣና። ናይ ዘለኒ ናብኦም ጎየ ብምኻድ ኣብ ቅድሚኦም ተንበርኪኸ ከመስግን ጀመርኩ። ምስጋና ንኣምላኽ። ተመስገን፣ ተመስገን። ብሰላም ወጺና። ጻማኹም ካብ እግዚኣብሄር ረኸብዎ። ዝሓለፍናዮ መከራ እንቋዕ ኣይትፈልጡ። ምገረመኩም ነይሩ። የቐንየልና። ዘረባይ ከይወዳእኩ ድምጺ ናይ ዝዕመር ዘሎ ብረትን ጫሕዋሕ ናይ ሓጺንን ኣቋረጸኒ። ቋሕ ኢለ እንተረኣኹ ኸኣ ብረት ኣብ ግንባረይ ተነጻጺሩ። ንቕጽል። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ክቡራት ሰማዕቲ፣ ናይዚ ዕለት እዚ ናይ መወዳእታ ትሕዝቶና ናብ ዝኾነ መደብ ስፖርት ክንሰግር ኢና። ሰላምታና ይብጻሕኩም ዝኸበርኩምን ዝኸበርክንን ኣፍቀርቲ ስፖርት። ሎሚ ሰሉስ 22 መስከረም 2020 እዩ። ከም ወትሩ ሰሉስ ድማ ዝተፈላለየ ሃገራውን ኣህጉራውን ሓበሬታታት ስፖርት ሒዝና ኣብ ሰዓትና ተረኺብና ኣለና። ኣብዚ ናይ ሎሚ መደብና ንቕድድም ብሽክለታን ኩዕሶ እግርን ክንድህስስ ኢና። ምክትታልኩም ብኽብሪ ንዕድም። ኤርትራውያን ተቐዳደምቲ ብሽክለታ ካብ ድሕሪ ጽባሕ ሓሙስ 24 ክሳብ ሰንበት 27 ኣብ ኢጣልያ ኣብ ዝካየድ መበል 87 ሻምፒዮን ቅድድም ዓለም ውድድር ክርከቡ እዮም። ማሕበር ቅድድም ብሽክለታ ዓለም ማለት UCI ኣብ ወግዓዊ መርበብ ሓበሬትኡ ብመሰረት ዘቕረቦ ዝርዝር ኣስማት ተቐዳደምትን ሃገራትን፣ ኤርትራ ኣብዚ ዓቢ ውድድር ብመንገዲ ፕሮፌሽናል ተቐዳደምቲ ወዲ 29 ዓመት ናትናኤል ብርሃነ ካብ ፈረንሳይት ክለብ ኮፊድስ፣ ወዲ 26 ዓመት መርሃዊ ቅዱስ ካብ ካዛክስታናዊት ክለብ ኣስታናን ወዲ 26 ዓመት ኣማኑኤል ገብረእግዚኣብሄር ካብ ደቡብ ኣፍሪቃዊት ክለብ ኒፖን ቴሌግራፍ ኤንድ ቴሌኮምን ክትውከል እያ። እዞም ሰለስተ ምኩራት ተቐዳደምቲ ብሓባር ኣብቲ ዓርቢ ዝሰላሰል 46 ኪሎ ሜተር ርሕቀት ዘሎ ናይ ውልቂ ውድድር ግዜ ማለት ክሮኖሜተር፣ ከምኡውን ዝመጽእ ሰንበት ዝካየድ 259 ኪሎ ሜተር ርሕቀት ዝሽፍን ፈታኒ ናይ ጽርግያ ቅድድም ክሳተፉ እዮም። ሓንቲ ዙርያ ናይዚ ውድድር ኣስታት 29 ኪሎ ሜተር ክትከውን ከላ፣ ካብዚ እቲ 5 ኪሎ ሜተር ዓቐብ እዩ። ተቐዳደምቲ ብሓፈሻ ንመወዳደሪ ቦታ ትሽዓተ ግዜ ክዘርዎ እዮም። ኣብዚ ናይዚ ዓመት እዚ ውድድር ናይ ደቂ ኣንስትዮ ቅድድም እውን ክካየድ እዩ። ኤርትራ ግን ኣይክትሳተፍን እያ። ናይ ጁኒየርን ትሕቲ 23 ዓመትን ውድድር ኣካል ሻምፒዮን ቅድድም ብሽክለታ ዓለም ኮይኑ እኳ እንተጸንሐ፣ ሎም ዘበን ግን ኣይክህሉን እዩ። መበል 87 ዓመት ሻምፒዮን ቅድድም ብሽክለታ ዓለም ፈለማ ኣብ ኢግል ስዊዘርላንድ ንክሰላሰል መደብ ተታሒዙ እኳ እንተነበረ፣ መንግስቲ እታ ሃገር ብምኽንያት ህሉው ኩነታት ሕማም ኮሮና ቫይረስ ካብ ወርሒ ለካቲት ጀሚሩ ኣውጺእዎ ዝነበረ ልዕሊ 1000 ሰባት ዝሳተፍሉ ናይ ምትእኻብ ኣጋጣሚ ንኸይግበር ዝኽልክል ሕጊ ክሳብ 30 መስከረም ስለ ዘናውሖ ግን፣ እቲ ናይ ምእንጋድ ዕድል ንኢጣልያዊት ከተማ ኢሞሊ ተዋሂቡ። ንመበል 13 ግዜኣ ሻምፒዮን ቅድድም ብሽክለታ ዓለም እተእንግድ ዘላ ኢጣልያ፣ ነዚ ናይዚ ዓመት እዚ ውድድር ንምስላጥ ካብ 3 ክሳብ 4 ሚልዮን ዩሮ ወጻኢታት ከም ዝገበረት ይንገር። ቅድሚ እዚ ሻምፒዮን ዓለም ናትናኤል ብርሃነ ሎሚ ሰሉስ ኣብ ፈረንሳ ኣብ ዝካየድ መበል 81 ውድድር ፓሪ ካሞምቤር ክቀዳደም እዩ። ሬድዮ ኤረና ንኤርትራውያን ተቐዳደምቲ ኣብዚ ናይ ዓለምና ኣዝዮም ስሙያት ተቐዳደምቲ ዝሳተፍሉ ውድድር ብዓወት ንኽወጹ ሰናይ ትምኒታ ትገልጽ። ኤርትራውያን ፕሮፌሽናል ተቐዳደምቲ ብሽክለታ ኣብ ሰሙን እዚ ኣብ ዝተፈላለየ ውድድራት ናይ ዓለምና ተሳቲፎም። ተቐዳዳማይ ፈረንሳይት ክለብ ኒፖ ዴልኮ ቢንያም ግርማይ ብረቡዕ 16 መስከረም ኣብ ኢጣልያ ኣብ ዝተኻየደ 182 ኪሎ ሜተር ርሕቀት ዝነበሮ መበል 92 ውድድር ጂሮ ዴላ ቶስካና ሜሞሪያል ኣልፌርዶ ማርቲኒ ራብዓይ ደረጃ ብምሓዝ፣ ሕጂ እውን ከም ወትሩ ኣንጸባራቒ ዓወት ብምምዝጋብ ክኢላ ሽኳ ምዃኑ ኣመስኪሩ። ኣብዚ ውድድር ዝተሳተፈ ኣማኑኤል ገብረእግዚኣብሄር ብወገኑ፣ ዝኾነ ይኹን ግዜ ከይከሰረ መበል 80 ኮይኑ ቅድድሙ ዛዚሙ። እዞም ክልተ ተቐዳደምቲ ንጽባሒቱ ሓሙስ እውን ኣብ መበል 68 ውድድር ኮፓ ሳባቲኒ ግራን ፕሬሚዮ ሲታ ዲ ፒኮሊ ኢጣልያ 226 ኪሎ ሜተር ርሕቀት ኣብ ዝተጓዕዝሉ፣ ኣማኑኤል ትሽዓተ ካልኢታት ብምድሓር መበል 22 ተርታ ክሕዝ እንከሎ፣ 19 ካልኢታት ዝደንጎየ ቢንያም ድማ መበል 43 ኮይኑ ኣትዩ። ተቐዳዳማይ ደቡብ ኣፍሪቃዊት ኮንቲኔንታል ክለብ ኒፖን ቴሌግራፍ ኤንድ ቴሌኮም ሄኖክ ሙሉብርሃን ምስ መርሃዊ ቅዱስ ሓቢሩ ብቐዳም 20 መስከረም ኣብ መበል 81 ውድድር ጂሮ ዲ ኣልፓኒኖ 191 ኪሎ ሜተር ዝሸፈነ ክኸውን ከሎ፣ ብቕደም ተኸተል ከኣ መበል 12 ከምኡውን መበል 16 ተርታ ብምሓዝ ምስ ቀዳሞት 20 ተቐዳደምቲ ብምእታው ብሉጽ ውጽኢት ረኺቦም። ኣካል ናይዚ ውድድር ዝነበረ ቢንያም ግርማይ ሓደ ካብቶም ነዚ ውድድር ክውድእዎ ዘይከኣሉ 46 ተቐዳደምቲ እዩ። ብዘይካዚ ሄኖክ ንጽባሒቱ ሰንበት 20 መስከረም ኣብ መበል 13 ውድድር ትሮፊዮ ሲታ ዲ ሳን ቫንዳሚያኖ ኢጣልያ ዝተቐዳደመ ክኸውን ከሎ፣ ኣብዚ ን176 ኪሎ ሜተር ዝተዘርግሐ ርሕቀት ሻብዓይ ተርታ ብምሓዝ ስሙ ኣበሪኹ። ኣብ ተመሳሳሊ ዕለት ናትናኤል ብርሃነ 200 ኪሎ ሜተር ርሕቀት ኣብ ዝነበሮ መበል 74 ውድድር ግራን ፕሪ ዱስበርግ ፓ ደ ካሌ ፈረንሳ ኣብ ዝተሳተፈሉ ካብ ተዓዋቲ 1 ደቂቕን 11 ካልኢታትን ጥራይ ድሒሩ መበል 81 ተርታ ሒዙ። ካብ ሓሙስ 17 ክሳብ ሰንበት 20 መስከረም ንኣርባዕተ መዓልታት ኣብ ፈረንሳ ክሰላሰል ኣብ ዝቐነየ መበል 43 ውድድር ሮንድ ኢሳኽ ተጸሚዱ ዝቐነየ ኣባል ፈረንሳይት ኮንቲኔንታል ክለብ ግሩፓማ FDJ ያዕቆብ ደበሳይ ብሸነኹ ኣብ ቀዳማይ መድረኽ መበል 33፣ ኣብ ካልኣይ መድረኽ መበል 15፣ ኣብ ሳልሳይ መድረኽ ድማ መበል 100 ክወጽእ እንከሎ፣ ኣብ ራብዓይን ዛዛምን መድረኽ ግን ንቕድድሙ ኣይፈጸመን። መበል 107 ቅድድም ብሽክለታ ቱር ዲ ፍራንስ ብቕድሚ ትማሊ ሰንበት ብዓወት ስሎቬንያዊ ተቐዳዳማይ ክለብ ሕቡራት ኢማራት ዓረብ ታደይ ፓጋካር ተፈጺሙ። ነዚ ኣብ 21 መድረኻት ልዕሊ 3480 ኪሎ ሜተር ርሕቀት ዝሸፈነ ናይ ሎሚ ዓመት ውድድር ብ87 ሰዓታት 20 ደቓይቕን 5 ካልኢታትን ብምዝዛም ኣብ ድሮ መበል 22 ዕለት ልደቱ ተሸላሚ ብጫ ማልያ ዝኾነ ፓካጋር ነዚ ክብሪ እዚ ዝበቕዐ ብቐዳም ኣብ ዝተገብረ 36.2 ኪሎ ሜተር ርሕቀት ዝነበሮ ናይ ክሮኖሜተር ቅድድም ን11 መዓልታት ነዛ ማልያ ለቢስዋ ንዝቐነየ ወዲ ሃገሩን ተቐዳዳማይ ክለብ የምቦ ፊዝማን ዝኾነ ሮግሊክ ፕሪሞዝ ናይ 1 ደቂቕን 56 ካልኢታትን ናይ ግዜ ፍልልይ ኣንጺፍሉ ድሕሪ ምእታው እዩ። ኣብዚ ብቐዳም ተሳለጠ መበል 20 መድረኽ ናይ ግዜ ውድድር ፕሪሞዝ ንፓካጋር ናይ 57 ካልኢታት ጋጋ ኣንጺፍሉ እዩ ናብ መቀዳደሚ ሜዳ ኣትዩ። ኣብ መፈጸምታ እቲ ውድድር ግን ንፈለማ እዋን ኣብዚ ውድድር ዝተሳተፈ ፓጋካር ንዝነበሮ ናይ ግዜ ክሳራ ኣሕውዩ ተገምጢሉ 59 ካልኢታት ከሲቡ ናብ ናይ ፓሪስ መዛዘሚ መድረኽ ኣምሪሑ። ኣብ መወዳእታ መዓልቲ ነዛ ብድሮ ዝተረከባ ብጫ ናይ ክብሪ ማልያ ዓቂቡ ናብ መድረኽ ዝደየበ ፓጋካር ንጻዕዳ ማልያ ናይ ብሉጽ መንእሰይን ንማልያ ንጉስ ዓቐብን እውን ዋንነቱ ብምግባር ብሰለስተ ማልያታት ሃትሪክ ክሰርሕ ክኢሉ። ኣብ ታሪኽ ናይዚ ኣብ ዓለምና ዝዓበየ ውድድር ብሽክለታ ዝኾነ ቱር ዲ ፍራንስ ነዘን ሰለስተ ማልያታት ናብ ክሕቡ ብምእታው ናይ ፈለማ ተቐዳዳማይ ብምዃን ስሙ ኣብ መዝገብ ታሪኽ ክውርቕ ዝበቕዐ ፓጋካር ድሕሪ እቲ ኣብ 1904 ነዚ ውድድር ብግዜ ዝተዓወተሉ ወዲ 19 ዓመት ፈረንሳዊ ሄንሪ ኮርነት ብዕድመ ዝነኣሰ ካልኣይ ተዓዋቲ ናይ ዙር ፈረንሳ ክኸውን በቒዑ። ኣውስትራልያዊ ተቐዳዳማይ ክለብ ትሬክ ሴጋፍሬዶ ሪቺ ፖርት ብወገኑ ካብ ፓጋጋር ብ3 ደቂቕን 30 ካልኢታትን ድሒሩ ሳልሳይ ተርታ ብምሓዝ ምስ ክልቲኦም ስሎቨናውያን ተቐዳደምቲ ሓቢሩ ናብ መድረኽ ሽልማት ደይቡ። ንነዊሕ ዓመታት ንቀጠልያ ማልያ ቅጽበታዊ ውድድር ቱር ዲ ፍራንስ ንውልቃዊ ንብረቱ ገይርዋ ዝተጓዕዘ ስሎቬናዊ ተቐዳዳማይ ክለብ ቦራ ሃንስግሮህ ፒተር ሳጋን ሎሚ ዓመት ዓብላልነቱ መኸተምታ ተገይሩሉ። ነዛ ማልያ ንኣየርላንዳዊ ሳም ቤነት ኣሕሊፉ ሂብዋ። ሳጋን ብዘይካቲ ኣብ 2017 ንእንግሊዛዊ ተቐዳዳማይ ማርክ ካቫንዲሽ ብመንገዲ ዓጺኻ ናብ ሓደጋ ኣቃሊዕካዮ ተባሂሉ ካብ ውድድር ዝተባረረሉ ዓመት ካብ 2012 ኣትሒዙ ብዘይምቁራጽ ንቀጠልያ ማልያ ብሒትዋ ምጽንሑ ይፍለጥ። ኣባል ክለብ ሳንዌብ ስዊዘርላንዳዊ ማርክ ሂርሺ ብሉጽ ኣጥቃዓይ ክስየም እንከሎ፣ ክለብ ሙቪስታር ከኣ ንክለብ ዮምቦ ፊዝማንን ባሕረይን ማክላረን ኣኸቲላ ብደረጃ ጋንታ ቀዳመይቲ ወጺኣ። ናብ ግጥማት ኩዕሶ እግሪ ምስ እንሰግር፣ ግጥማት ኩዕሶ እግሪ ፕሪምየር ሊግ ዓዲ እንግሊዝ ኣብ ዝሓለፈ ቀዳመ ሰንበት ንኻልኣይ ሰሙኑ ኣብ ዝቐጸለሉ ብሓፈሻ 39 ጎላት ናብ ልዳት ተጻይ ጋንታታት ክዘርቕ እንከሎ፣ ሰለስተ ግጥማት ከኣ ኣብ ነፍሲ ወከፍ ጸወታ ሸውዓተ ጎላት ኣተኣናጊዱ። ንበርንለይ 4 ብ2 ብዝኾነ ውጽኢት ዝቐጽዐት ሌስተር ሲቲ ብ6 ነጥብን ሓሙሽተ ጸብለልታ ጎልን መሪሕነት ፕሪምየር ሊግ ሒዛ ኣላ። እንግሊዛዊ ኣጥቃዓይ ዶሚኒክ ካልቨርት ሉዊን ብሰለስተ ሸቶታት ሃትሪክ ካብ ዝሰርሓሉ ግጥም ከኣ ኤቨርተን ንዌስት ብሮምዊች 5 ብ2 ተሳኢላታ። ኣርሰናል ንዌስትሃም 2 ብ1 ክትረትዓ እንከላ፣ ሳድዮ ማነ ክልተ ጎላት ኣብ ዘቑጸረሉ ግጥም ሻምፒዮን ሊቨርፑል ኣብዚ ክራማት ንዕድጊ ተጻወትቲ ልዕሊ 200 ሚልዮን ፓውንድ ንዘውጸአት ቸልሲ 2-0 ኣፋንያታ። ዊልፍረድ ዛሃ ንናይ ቅድም ጋንትኡ ማንቸስተር ዩናይትድ ብኽልተ ጎላት ኣብ ዝደፈረሉ ጸወታ፣ ክሪስታል ፓላስ ናብ ኦልድትራፎርድ ተጓዒዛ ናይ 3 ብ1 ዓወት ቀኒዕዋ። ኣጥቃዕቲ ቶተንሃም ሶን ሆሚንግንን ሄሪ ኬንን ብዝግባእ ኣብ ዝተዋሃደሉ ግጥም ቶተንሃም ሶዛምተንን ቶተንሃም ካብ ድሕሪት ተበጊሳ 5 ብ2 ዓብሊላ ወጽያ። ኣብዚ ግጥም ኬን ኣርባዕተ ናብ ጎል ዝተለወጣ ኳዕሳሱ ፈትፊቱ ከዳሉ እንከሎ፣ ሶን ድማ ነርባዕቲአን ተቐቢሉ ኣብ ሰኪዔት ሳውዛምፕተን ኣሰራሲርወን። ኣብ ካልእ ግጥማት ብራይተን ኣብ ዘይሜዳኣ ንኒውካስል 3-0 ሓደጋ ክትወድቃ እንከላ፣ መሳጢ ጸወታ ኣብ ዝተንጸባረቐሉ ግጥም ሊድስን ፉልሃምን ከኣ ብዓወት ሊድስ 4 ብ3 ተፈጺሙ። ኣብ ክልቲኡ መኽፈቲ ግጥመን ንመፋልምተን ስዒረን ሙሉእ ሽዱሽተ ነጥቢ ረኺበን ዘለዋ ሌስተር ሲቲ፣ ኤቨርተን፣ ኣርሰናል፣ ሊቨርፑልን ክሪስታል ፓላስን ብጸብለልታ ሸቶ ተፈላልየን ብቕደም ተኸተል ካብ ቀዳማይ ክሳብ ሓምሻይ ንዘሎ ደረጃ ተማቒለንኦ ይርከባ። ኣብ ውድድር ኮኸብ ኣመዝጋቢ ሸቶ ሶንን ካልቨርት ልዊንን ብኣርባዕተ ጎላት መሪሕነት ካብ መሓመድ ሳላሕ ተቐቢሎም። ጸወታታት ፕሪምየር ሊግ ትማሊ ምሸት ኣስቶን ቪላ ምስ ሼፊልድ፣ ዎልቭስ ምስ ማንቸስተር ሲቲ ብዘካየዶ ግጥም እውን ቀጺሉ ኣምሲሎ። ዝሓለፈ 4 ነሓሰ 2020 ኣብ ከባቢ ወደባይት ከተማ ቤይሩት ሊባኖስ 2750 ቶን ክብደት ብዘለዎ ኣሞንየም ሳልፌት ብዘጋጠመ ሓያል ነትጒ ልዕሊ 200 ሰባት ህይወቶም ከም ዝሰኣኑን ልዕሊ 6500 ከኣ ብኸቢድን ፎኪስን ከም ዝቖሰሉን ናይ ቀረባ ተዘክሮ እዩ። ሓደ ካብቶም ኣብዚ ዕለት ህይወቶም ዝሰኣኑ ውልቀ ሰባት ከኣ ድሕሪ ኣስታት ሰለስተ ቅነ ማለት ብ21 ነሓሰ ስነ ስርዓት ቀብሩ ተፈጺሙ። ኣብ ሊባኖስ ኣብ እዋን ቀብሪ ይኹን ከም መርዓ ዝኣመሰሉ ማሕበራውን ባህላውን ጽምብላት መቕርብ ቤተሰብ ጥያይቲ ንሰማይ ክትኩሱ ንቡር ኣጋጣሚ ስለ ዝኾነ ኣብዚ ቀብሪ እውን ከም ልሙድ ጥያይቲ ተተኪሶም ንሰማይ ኣንቃዕረሩ። ኣብ ተመሳሳሊ ደቂቕን ካልኢትን ከኣ መሓመድ ዓጥዊ ዝተባህለ ውሩይ ሊባኖሳዊ ተጻዋታይ ኩዕሶ እግሪ ኣብ ጎደናታት ከተማ ቤይሩት ሸናዕ ይብል ነበረ። ሓንቲ ካብዘን ኣብዚ ቀብሪ እዚ ዝተተኮሳ በራርቲ ጠያይት ናብቲ ክትበጽሖ እትኽእል ደረት ናይ ሰማይ በጺሓ ናብ መሬት ኣብ እትንቆተሉ ዝነበረት እዋን ንዓጥዊ ኣብ ርእሱ ሃረመቶ። ኣብቲ ከባቢ ዝነበሩ ሰባት ነዚ ወዲ 32 ዓመት ተጻዋታይ ተቐላጢፎም ብህጹጽ ናብ ሕክምና ኣብጽሕዎ። ኩነታቱ ኣስጋኢ ስለ ዝነበረ ኸኣ ኣብ ክፍሊ ጽዑቕ ክንክን ማለት ICU ከም ዝዕቆብ ተገብረ። ዓጥዊ ካብዚ ዕለት ጀሚሩ ነስታት ሓደ ወርሒ ሕክምናዊ ረድኤት ክግበረሉ እኳ እንተጸንሐ፣ ማህረምቱ ቀሊል ብዘይምንባሩ ግን ዝሓለፈ ዓርቢ 18 መስከረም ዓሪፉ። እዚ ኣብ መስመር ምክፍፋል ዘድምዕ ስፖርታዊ ምስ ዝተፈላለያ ክለባት ቀዳማይ ዲቪዥን ሃገሩ ተጻዊቱ እዩ። ኣንሳር ምስ ዝተባህለት ክለብ ድማ ብፍላይ ንሰለስተ ዓመታት ሻምፒዮን ኮይኑ። ድሮ ኣሰልጣኒ ሃገራዊት ጋንታ ሊባኖስ ዝነበረ ጀርመናዊ ቲዮ ቦይከር ዝርከቦም ዝተፈላለዩ ስፖርታውያን ቤተሰብን ክለባትን ብሞት ዓጥዊ ሓዘኖምን ኣብ ልዕሊኡ ዝነበሮም ኣድናቖትን ገሊጾም። ኣብ ምዕራባውያን ሃገራት ቆልዑ ካብ ብንእሽቶኦም ኣትሒዞም ኣብ ቤት ትምህርቲ ኩዕሶ እግሪ ብምእታው ነተውህቦኦም ብስነ ፍልጠት ብዝተደገፈ ኣገባብ ኣመሃራ ከማዕብልዎ እንከለዉ፣ ንኤርትራውያን ሓዊስካ ዝበዝሑ ቆልዑ ኣፍሪቃ ግን ኣብ ጎደናታትን ጎላጉል ከባቢኦምን ኮይኖም እዮም ክሳብ ዝዓብዩ ናይ ኩዕሶ እግሪ ስምዒቶም ዘርውዩ። ሓደ ካብቲ እዞም ቆልዑ ዘዘውትርዎ ኣገባብ ኣጸዋውታ ድማ ቅብቅብ ኩዕሶ እዩ። ኩዕሶ እግሪ እናተጻወተ ዝዓበየ ቆልዓ ይውሓድ ይብዛሕ ግድን ኩዕሶ ይቕብቅብ እዩ። ኣብዚ ሕጂ እዋን 12 ዓመታት መሊኡ ዘሎ ናይጄርያዊ ኤቺ ቺነንሶ ኸኣ ካብ ህጻንነቱ ኣትሒዙ ምስ ኩዕሶ እግሪ ሌላ ዝገበረን ፍቕሪ ኩዕሶ እግሪ ዘሕደሮን እዩ። ንክቱር ፍቕሪ ኩዕሶ ቺሲኖ ዝረኣየ ወላዲኡ ኸኣ ውላዱ ገና ወዲ 5 ዓመት ቆልዓ እንከሎ ጸወታ ኩዕሶ እግሪ ንኽዕዘብ ናብ ስታድዮም ሒዝዎ ይኸይድ ነበረ። ኣብ ስታድዮም ብዝዕዘቦ ዝነበረ ሃገራዊ ጸወታ ከምኡ ድማ ፍሉጣት ተጻወትቲ ኩዕሶ እግሪ ዓለምና ዘንጸባርቕዎ ክእለትን ጥበብን ብቴሌቪዥንን ቪድዮን ርእዩ ዝተሳሕበ ቺኖንሶ ንሶም ዝገብርዎ ክደግም ሃሙን ቀልቡን ምስ ኩዕሶ እግሪ ኾነ። መዓልታዊ ኸኣ ትምህርቲ ቅድሚ ምኻዱ ብውሕዱ 2000 ግዜ ኩዕሶ ይቕብቅብ። እዚ ኣብ ዞባ ዴልታ ናይጄርያ ዝተወልደ ቆልዓ ኣብ መስርሕ ክኢላ ነጻ ቅዲ ኩዕሶ እግሪ ኾነ። ሓደ ካብቲ ንሱ ዘዘውትሮ ክእለት ነጻ ቅዲ ክልተ ኳዕሳሱ ኣብ መሬት ከይወደቓ ነታ ሓንቲ ኣብ ርእሱ ኮፍ ብምባል ነታ ካልኣይቲ ኸኣ ብእግሩ እናቐብቀበ ነዊሕ እዋን ምቕጻል እዩ። ኣብዛ ፕላኔትና ዝተፈጸመ ሓድሽ ክብረ ወሰን ብክብሪ ዝምዝግብ መጽሓፍ ጊንስ ወርልድ ሪከርድስ እዩ። እዚ መጽሓፍ እዚ ናይ 2021 ዓመተ ምህረት ሕታሙ ኣብ ዝሓለፈ ራብዕቲ ናብ ዕዳጋ ዘርጊሑ ኣሎ። ኣብዚ መጽሓፍ እዚ ኸኣ ስም ናይ ቺኖንሶ ሰፊሩ ይርከብ። እንታይ ስለ ዝሰርሐ ዶ ትብሉ ኣለኹም? ብኸምዚ ኣቐዲምና ዝጠቐስናዮ ኣገባብ ማለት ኩዕሶ እግሪ ኣብ ርእሱ ኮፍ ኣቢሉ ኣብ ውሽጢ ሓደ ደቂቕ ብእግሩ ዝበዝሐ ቁጽሪ ማለት 111 ግዜ ኩዕሶ ብምቕብቃብ ንዝኾነ ይኹን ፍጡር ክበልጽ ብምኽኣል እዩ። ኣብ መወዳእታ ማዕከናት ዜና ስፖርት ዓለም ንምስግጋር ተጻወትቲ ካብን ናብን ጋንታታት ኣመልኪተን ትማሊ ዘመሓላለፍኦ ሓበሬታታት ቀጺልና ናባኻትኩም ከነብሎ ኢና። ጀርመናዊ ተኸላኸላይ ክለብ ቸልሲ ኣንቶኒዮ ሩዲገር ዝኾነ ይኹን ናይ ጥዕና መኻልፍ ኣጋጢምዎ ከይሃለወ ኣብቲ ጋንትኡ ብሰንበት ምስ ሊቨርፑል ዝገበረቶ ጸወታ ምስ ብሉጻት 11 ተጻወትቲ ከይተሰለፈን ምስ ካልኦት ሸውዓተ ተቐየርቲ ድማ ከይተሓቑፈን ምትራፉ ቀጻልነቱ ኣብ ቸልሲ ዘጠራጥር እዩ ክትብል ጋዜጣ ሜይል ስግኣታ ገሊጻ። ብመሰረት ሓበሬታ ጋዜጣ ሚረር፣ ኣሰልጣኒ ኣርሰናል ማይክል ኣርቴታ ጋንትኡ ምስቲ ውዕሉ ንኽውዳእ ክልተ ዓመታት ተሪፍዎ ዘሎ ፈረንሳዊ ኣጥቃዓይ ኣሌክሳንደር ላካዜቲ ንውዕል ምሕዳስ ኣመልኪታ ዝርርብ ከም ዘይጀመረት ኣፍሊጡ። ኢጣልያውያን ክለባት ላዚዮን ናፖልን ንጀርመናዊ ተኸላኻላይ ክለብ ኣርሰናል ሽኮድራን ሙስጠፊ ንምውናን ይነጥፋ ከም ዘለዋ ጋዜጣ ዘሳን ኣገንዚባ። ብዘይካዚ ኣርሰናል ንጋናዊ ኣካፋሊ ክለብ ኣትለቲኮ ማድሪድ ቶማስ ፓርተይ ንምፍራም ኣብ እትገብሮ ዘላ ጻዕሪ ንኡራጋዊ ኣካፋሊኣ ሉቃስ ቶሬራ ከም መባድልቲ ገንዘብ ኣካል ናይቲ ውዕል ክትገብሮ ድሌት ከም ዘለዋ ጋዜጣ ኤክስፕረስ ሓቢራ። ክለብ ፉልሃም ንብራዚላዊ ተኸላኻላይ ማርሎን ንምዕዳግ ንኢጣልያዊት ክለብ ሳስሎ ወግዓዊ ሕቶ ከም ዘቕረበትላ መደበር ቴሌቪዥን ስካይ ስፖርትስ ኢጣልያ ኣቃሊሓ። ብክለብ ማንቸስተር ዩናይትድ ዝህደን ዘሎ ብራዚላዊ ተኸላኻላይ ኣሌክስ ቴሌስ ካብ ክለብ ፖርቶ ክወጽእ ከም ዝኽእል ኣሰልጣኒኡ ሰርጂዮ ኮንሴስዋ ተኣሚኑ ክትብል መርበብ ሓበሬታ ጎል ኣብ ገጻ ኣስፊራ። እንግሊዛዊ ተኸላኻላይ ክለብ ማንቸስተር ዩናይትድ ሉክ ሻው ጋንትኡ ምስ ካልኦት ክለባት ተመጣጢና ብግቡእ ክትወዳደር እንተ ደኣ ኮይና ሓደስቲ ብሉጻት ተጻወቲ ከተፈርም ኣለዋ ክብል ምስ መደበር ቴሌቪዥን ማንቸስተር ኢቭኒንግ ኣብ ዝገበሮ ዝርርብ ጻውዒቱ ኣቕሪቡ። ማንቸስተር ሲቲ ምስ ፈረንሳዊ ተኸላኻላይ ክለብ ሲቪያ ዩለስ ኮንዴ ንደሞዝን ካልእ ጥቕምታትን ኣመልኪታ ኣብ ስምምዕ እኳ እንተበጽሐት፣ ንዕኡ ንምግዛእ ናብ ክለቡ ዘቕረበቶ ጠለብ ግን በታ ጋንታ ከም እተነጽገ ጋዜጣ ሚረር ጸብጺባ። ክሪስታል ፓላስ ንእንግሊዛዊ ኣጥቃዒ ክለብ ሊቨርፑል ሪያን ብሮስተር ንምሽማት ኣብ ዝግበር ዘሎ ቁርቁስ ንሸፈልድን ዌስት ብሮምን በሊጻ ዓብላሊ ኢድ ሒዛ ከም ዘላ ጋዜጣ ሜይል ጽሒፋ። ጋዜጣ ሚረር ወሲኻ፣ ሊቨርፑል ብወልቭስ ንዝህደን ዘሎ እንግሊዛዊ ኣካፋሊ ኣሌክስ ኦክስሌድ ቻምበርሊን ንምሻጥ ባህጊ ከም ዘይብላ ገሊጻ። ሌስተር ሲቲ ንደቡብ ኮርያዊ ተኸላኻላይ ክለብ ቤጂንግ ጓን ኪም ሚን ንምሕቋፍ ብቶተንሃም ክግበር ንጸንሐ ሃደን ከም እተጸንበረቶ መርበብ ሓበሬታ 90 ሚኒትስ ጠቒሳ። ቺልያዊ ኣካፋሊ ክለብ ባርሰሎና ኣርቱር ቪዳል ምስ ኢንተር ሚላን ንምጽንባር ትማሊ ንሕክምናዊ መርመራ ናብ ኢጣልያ ከም ዘምርሐ ጋዜጣ ማርካ ኣረጋጊጻ። ብተወሳኺ እውን ኣብ ዝሓለፈ ክልተ ዓመታት ኣብ ጎኒ ቪዳል ኮይኑ ዝተሰለፈ ብሉጽ ተጻዋታይ ዓለምና ኣርጀንቲናዊ ሊዮነል መሲ ኣብ ኢንስታግራም ንቪዳል ኣብ መጻኢ ጽቡቕ ንኽገጥሞ ሰናይ ትምኒቱ ገሊጹሉ። ዝኸበርኩም ኣፍቀርቲ ስፖርት፣ ነዚ ዕለት እዚ ኣዳሊናዮ ዝነበርና መደብ ስፖርት ተፈጺሙ ኣሎ። ዝመጽእ ሰሉስ ኣብ ተመሳሳሊ ሰዓት ብኻልእ ትሕዝቶ ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።